ጸሎት መንፈስ ኮይንና እሞ ሓደ ክፍሊ ካብ መጽሓፍ ቅዱስ ከንብበልኩም እየ። እግዚኣብሔር ይመስገን። እግዚኣብሔር ሰናይ እዩ። እሺ። እሺ፣ እግዚኣብሔር ይመስገን። ዝሑል ወይስ ምዉቕ ዘይምዃንካ ግብርኻ እፈልጥ ኣለኹ። ብኻ ዝሑል ወይስ ምዉቕ ምዃንካ ከም ዝልብጥ ዝበለ ብምዃንካ ኣይምዉቕ ኣይዝሑል ኢኻ እሞ ካብ ኣፈይ ጡፍ ክብለካ እየ። ሃብታምን ፈሳስን እየ፣ ሓንቲ ዝደልያ እኳ ነገር እኳ የብለይን ብምባልካ ሕሱርን ዘደንግጽን ነዳይን ዕዉርን ዕሩቕን ምዃንካ ኣይትፈልጥን ኢኻ ዘለኻ። ምእንቲ ክትህብትም ብሓዊ ዝጸረየ ወርቂ ካባይ ክትዕድግ፣ ሕፍረት ዕርቃንካ ምእንቲ ከይቅላዕን ክትክደንን ከኣ ጻዕዳ ክዳውንቲ ምእንቲ ክትርኢ፣ ነዒንትኻ ክትኳሓል እውን ኩሕሊ ካባይ ክትዕድግ እመኽረካ ኣለኹ። ክብሪ እስከ ሃብዎ ንእግዚኣብሔር። ክብሪ ንኣምላኽ ይኹን። እሺ፣ እግዚኣብሔር ይመስገን። ጎይታ ይባረኽ። እንኳዕ ደሓን መጻኹም። ክብሪ ንኣምላኽ ይኹን። ቅልጥፍ ኢለ ጎይታ ከም ዝሃበኒ ጥበብ ክዛረብ እየ ማለት እዩ። ሎማዓንቲ እንመሃሮ ምናልባት ከም ፍቓድ ኣምላኽ እውን ቁሩብ ሳምንታት እንመሃሮ ነገር ሓቀኛ ምንቕቓሕ ኣብ ቤተ ክርስቲያን ዝብል እዩ። ቤተ ክርስቲያን ክብል ከለኹ ኣነን ንስኻትኩምን ማለት እየ። ካልእ ሰብ ኣይኮነን ቤተ ክርስቲያን። ቤተ ክርስቲያን እቲ ህንፃ ኣይኮነን። ቤተ ክርስቲያን ኣነን ንስኻትኩምን ኢና። ስለዚ ኣነን ንስኻትኩምን ሓቀኛ ምንቕቓሕ ኣለና እንብል መዓስ እዩ? መዓስ እዩ ኣብ ቤተ ክርስቲያን ምንቕቓሕ ኣትዩ ኣሎ፣ ጽቡቕ ኣሎ መንፈሳዊ ህይወትና ክንብል ትብዓት ንረኽበሉ? ዓንተወይ ዘንበብክዎ ክፍሊ ኣብ ራእይ ዮሃንስ ምዕራፍ 3 ካብ 15 ክሳብ 18 ዘሎ እዩ። ኣብኡ የሱስ ክርስቶስ ነታ ማሕበር መልእኽቲ ሎዶቅያ፣ ማሕበር ሎዶቅያ ክዛረባ ከሎ፣ ዝሑል ወይስ ምዉቕ ዘይምዃንካ ግብርኻ እፈልጥ ኣለኹ። ብኻ ዝሑል ወይስ ምዉቕ ምዃንካ፣ ከም ዝልብጥ ዝበለ ብምዃንካ ኣይምዉቕ ኣይዝሑል ኢኻ እሞ ካብ ኣፈይ ጡፍ ክብለካ እየ ክብል ከሎ፣ ሕጂ ክርስትናና እስኪ ናይ ነፍሲ ወከፍና እየ ዝዛረብ ዘለኹ፣ ናይ ነፍሲ ወከፍና ንሃና ክርስትና ከመይ ኣሎ ኢልና እንተ ደኣ ሓቲትና ኣይፈልጥን። ነገር ግን ዝሑል ወይስ ምዉቕ ከይንኸውን፣ ምናልባት ኣይምዉቕ ኣይዝሑል፣ ኣይ ንኣምላኽ ብዝነድድ ሓይሊ ንእግዚኣብሔር ኣገልጊልናዮ፣ ኣይ እውን ዝሒልና ዝሒልና ከይንኸውን፣ ምናልባት ሓቀኛ ምንቕቓሕ ብግልና እዩ ዝጅመር። ብግልና ከመይ ከም ንነብር ክዛረብ እየ። በብእዋኑ እውን ገሊኡ ክዛረብ ከለኹ ቀስ እናበለ ክርዳኣና ተስፋ ይገብር። ስለዚ ብግልና ይጅመር፣ ደሓር ከኣ ናብ ብዘላ ማሕበር ይኸይድ ማለት እዩ። እዚ ሓቀኛ ምንቕቓሕ መጀመርያ እንተ ደኣ ክንበጽሖ ኮይንና፣ ሰብ ናይ ብሓቂ ህይወቱ ክሕደስ፣ ሓቀኛ ምንቕቓሕ ክህልዎ እንድሕር ኮይኑ፣ እታ ቀዳመይቲ ስጉምቲ ዝወስዳ ክደሊ ኣለዎ። ኣበይ ከም ዘሎ ክፈልጥ ኣለዎ። ወዲቑ ምህላዉ ክፈልጥ ኣለዎ። ኣይዝሑል ኣይምዉቕ ምዃኑ ክርድኦ ኣለዎ። ምናልባት ሰብ ኣነ ኣይምዉቕ ኣይዝሑል ምዃነይ ክርድኣኒ ኣይከኣለን ዝብል ሰብ፣ ጽቡቕ ከም ዘለኻ እትፈልጦ መዓስ መስለኩም? ንኣብነት ንቓል ኣምላኽ ኣዚኻ ትጠምዮ ተለኻ ኮይንካ፣ ንናይ እግዚኣብሔር መንፈስ ኣዚኻ ትጸምኦ እንተለኻ ኮይንካ፣ ልክዕ ከም ቆልዓ ነቲ ቃል ኣምላኽ እንተ ደኣ ከም ሕጂ ዝተወልደ ቆልዓ ንጸባ ትብህጎ ኣለኻ ኮይንካ፣ ነቲ ቃል ኣምላኽ ከምኡ ኣብቲ ኣሕዋት ዘለውዎ፣ ኣብቲ ናይ እግዚኣብሔር ዕዮ ዝዕየየሉ እውን ከምኡ ግዜኻ ክትከይድ ትናፍቕ ተለኻ ኮይንካ፣ ምናልባት ናይ ልብኻ ይቃጻጸል እንተ ደኣ ኣሎ ኮይኑ፣ ኣብ ደሓን መንፈሳዊ ኩነታት ኣለኻ ክበሃል ይከኣል እዩ። ነገር ግን ብዛዕባ ቃል ኣምላኽ፣ ብዛዕባ መንፈስ ኣምላኽ ክመጽእ ከሎ ከምቲ ዝግብኣካ እንድሕር ዘየለኻ ግን መንፈሳዊ ህይወትካ ኣብ ሕቶ ኣሎ ማለት እዩ። ናብ ቤት እግዚኣብሔር ክትከይድ ከለኻ ምናልባት ብክንደይ ሓይሊ ትኸይድ ኣለኻ ኮይንካ፣ ኣብ ውሽጥኻ ዘሎ ሓይሊ እቲ ብርሃን ጭልም ክብል ጀሚሩ ኣሎ ማለት እዩ። ስለዚ እቲ መጀመርያ ዘድልየና ንዓይን ንዓኻትኩምን ሓቀኛ ምንቕቓሕ የድልየኒ ምዃነይ ክፈልጥ ኣለኒ። ምስ ጎይታ ክህልወኒ ዝግብኦ ጉዕዞ ናይ ብሓቂ ዝበርህ ዕሙቕ ዝበለ ፍልጠት ኣምላኽ፣ ብጣዕሚ ቀረባ ዝኾነ ሕብረት ምስ መንፈስ ቅዱስ ክህልወኒ ክደሊ ኣለኒ። እንድሕር ዘይደለኽዎ፣ ዕጉብ እንተ ደኣ ኮይነ፣ ደሓን ኣለኹ እንድሕር ብል ኣለኹ ኮይነ፣ ኣብቲ ናይ እግዚኣብሔር ምንቕቓሕ ክኣቱ ኣይክእልን እየ። ከም ቤተ ክርስቲያን ሰንበት ንእከብ፣ ቀዳም ንእከብ፣ ረቡዕ ንእከብ፣ ሰሉስ ንእከብ፣ ምናልባት እቲ ኣኼባ ንሱ ጥራይ ድዩ እኹል ተልኩምኒ፣ ብኡ ዓጊብና ከይንህሉ፣ ብግልና ምስ እግዚኣብሔር ክህልወና ዝግብኦ ሓቀኛ ሕብረት ዘይብልና ከይንኸውን። ስለዚ እቲ ብደገ እንገብሮ ኣኼባ፣ ሓቢርና እነሕልፎ ሻሂ ምስታይ ኮነ ገለ ኮነ፣ ንሱ ምልክት ንባዕሉ ማለት እዩ፣ ምልክት ምንቕቓሕ ኣይኮነን። ምንቕቓሕ ብግልኻ ኣብ ውሽጥኻ ዝነድድ ነገር ክህልወካ ኣለዎ። እምበኣር ሓቀኛ ምንቕቓሕ ምእካብ፣ ሓቢርካ ምዝማር፣ ሓቢርካ ባይብል ምስተዲ ምጽናዕ ቅዱስ ነገር፣ ጽቡቕ ነገር እዩ። ንሱ ግን ንጸላኢ ኣየፍርሆን እዩ። ዝገርመኩም፣ ዲያብሎስ ዘፍርሆ ሓቀኛ ዝነድድ ህይወት፣ ሓቀኛ ዝቀጻጸል ህይወት እዩ ዘፍርሆ እምበር፣ እዚ ኣይውዑይ ኣይዝሑል ኮይንካ ኣብ ቤት እግዚኣብሔር ምምልላስ፣ ከም ኩሉ ሰብ ልብጥ ዝበለ ኮይንካ ምእታው ምውጻእ ንዲያብሎስ ኣየፍርሆ። ናይ ሲኦል ዓላማ ኣብዚ ምድሪ ዝግበር ናይ ኣጋንንቲ ኣሰራርሓ ኣይዕንቅፍን እዩ። ስለዚ ናብቲ ሓቀኛ ምንቕቓሕ እንተ ደኣ ኣቲና ግና፣ ኣብኡ ዘይስልቹ ትጉህ ዝኾነ ክርስትና ንኽንነብር ይድግፈና እዩ። እምበኣር መንፈስ ቅዱስ ብልቢ እንተጸሚናዮ፣ ናይ ሓቂ እንተጸሚናዮ፣ ናይ ብሓቂ ሎሚ እውን እንተ ደኣ ንደልዮ ኣለና ኮይንና፣ ምስ ኣምላኽ ክህልወና ዝግብኦ ሕብረት ጥቡቕ ክኸውን እንድሕር ንደልዮ ኣለና ኮይንና፣ መንፈስ ኣምላኽ ሎሚ እውን ከነቓቕሓና፣ ምስኡ ጥቡቕ ዝኾነ ሕብረት ክህልወና ክገብር ይኽእል እዩ። ዝገርመኩም፣ ኣብ ዘለናዮ ዘመን ኣምላኽ የለን ዝብሉ ዝበዝሕሉ ኣዝዩ ክፉእ ዘመን ኣለና። ዘለናዮ ዘመን ተሪኢኹሞ፣ የማንኩም ጸጋምኩም ድሕር ጠሚትኩም ኣምላኽ ዝበሃል የለን ኢሎም፣ ገሊኣቶም እውን ኣሎ እንተኾይኑ እውን ክጻረፍዎ ከለዉ፣ ምናልባት ከነኣእስዎ ከለዉ፣ ብዙሕ ክዛረቡ ከለዉ ንሰምዖም። ናይ ሎሚ ድፍረት፣ ዝሓለፈ እዋን ሓደ ሰብኣይ ክዛረብ ከሎ ኣብ ዋሽንግተን ዲሲ ሰሚዐዮ፣ ኣምላኽ የለን እንተሎ ኮይኑ ከኣ ኢሉ ክጻረፍ ከሎ፣ እዚ ንግብረ ሰዶም ዝጸልእ እንዳበለ ንእግዚኣብሔር ብቐጥታ ክጻረፎ ከሎ ኣብቲ ኣደባባይ ኮይኑ ርእዮ ማለት እዩ። ዝገርመኩም፣ ዘለናዮ ዘመን ክፉእ ዘመን እዩ። ኣነን ንስኻትኩምን ኣብዚ ዘመን እዚ ክንነብር ከለና ኣይልቡጥ፣ ኣይ ውዑይ ኣይዝሑል ኮይና፣ ኣይ ውዑይ ኣይዝሑል ልብጥ ዝበለ ክንነብር ከለና፣ መንፈሳዊ ህይወትና ዲያብሎስ፣ ናይ ዲያብሎስ ኣሰራርሓ ኣብ ህይወትና ኮነ ኣብ ካልእ፣ ኣብቲ ናይ እግዚኣብሔር ሓሳብ ንምንባር ክንሽገር ኢና። ስለዚ ክርስትና፣ ገርመኩም፣ ምርጫ የብልካን። ሓንሳብ ክርስትያን ምስ ኮንካ ሓደ ምርጫ ኣለካ። ወይ ብጸላኢኻ ትማረኽ ወይ ድማ ትማረኽ፣ ወይ ብጸላኢኻ ትወሓጥ ወይ ድማ ትውሕጥ፣ ወይ ብጸላኢኻ ትግዛእ ወይ ድማ ትገዝእ፣ ወይ ኣብ ልዕሊ ጸላእትኻ ብስልጣን ትገዝእ ወይ ድማ ንሳቶም ይጸልዉኻ ማለት እዩ። ወይ ንስኻ ትጸሉ ወይ ንስኻ ትጽሎ፣ ወይ ትጨንቖም ወይ ይጨንቑኻ፣ ወይ ትገዝኦም ወይ ይገዝኡኻ። ካልእ ምርጫ የለን። ዝገርመኩም፣ ዲያብሎስ ሳልሳይ ዝበሃል ምርጫ ኣይህበካን እዩ። ወይ ትገዝኦ ወይ ይገዝኣካ፣ ወይ ትጨንቆ ወይ ይጨንቐካ፣ ወይ ይስልጥን ኣባኻ ወይ ንስኻ ትስልጥን ኣብኡ፣ ወይ ይጸልወካ ወይ ትጸልዎ። ኣሕዋተይ፣ ኣብቲ መጀመርያ ማሕበር ዝተወለደትሉ ኔሮ ዝበሃል ንጉስ ነይሩ። ኔሮ ምናልባት ብታሪኽ እንተ ደኣ ርኢኹሞ፣ እቲ ዝጨከነ ብደም ዝጠልቀየ ንጉስ እዩ ነይሩ። ሓማቱ፣ ካብ ደቁ ብዙሕ ሰብ ዝቐተለ፣ ደም ዘፍስስ ዝነበረ ኣዝዩ ክፉእ ንጉስ ነይሩ፣ ቄሳር ነይሩ። እዚ ሰብኣይ እዚ ኣብ ዝነበረሉ እዋን እያ ማሕበር ኣምላኽ ተወሊዳ። ተወሊዳ ጥራይ ዘይኮነ ከዓ ትዓቢ ነይራ፣ ትሰፍሕ ነይራ። እቲ ዝገርም፣ ኔሮ እናሃለወ ከሎ ወንጌል ግን ብሓይሊ ይስበኽ ነይሩ። እቲ ሚስጢሩ እንታይ እንተ ኢልኩም፣ ከምዚ ናይ ሎሚ ፍልጠት ኣይነበሮምን፣ ገንዘብ ኣይነበሮምን፣ ገለ ቅርጻ ቅርጺ ኣይነበሮምን። ነገር ግን በቲ ዝለበስዎ ሓዊ መንፈስ ቅዱስ፣ ሓይሊ መንፈስ ቅዱስ ንዓለም ብምልኡ ገላቢጦማ። ወርቂ ነበሮምን፣ ብሩር ኣይነበሮምን። ሓደ ጳጳስ ናይ ሮም ኣብ ገለ ክፍለ ዘመን ሓደ መጽሓፍ ከንብብ ከለኹ ሽም ረሲዐዮ ኣለኹ። በቲ እዋን እቲ ዝነበረ ናይ ኣምላኽ ሰብ ኣብ ሮም ምስ ከደ፣ ኣብ ቫቲካን ማለት እዩ፣ ነቲ ጳጳስ ረኺብዎ። ደሓር ነቲ ጳጳስ ወሲዱ እቲ ናይቲ ኣብ ቫቲካን ዘሎ ወርቅን ብሩርን ብዙሕ ኣርእይዎ። ብዙሕ ወርቅን ብሩርን ምስ ኣርኣየ እንታይ ኢልዎ? ከምቲ ጴጥሮስ ዝበሎ ኢሉ። ንሕና ሕጂ ከምቲ ጴጥሮስ ዝበሎ ወርቅን ብሩርን የብልናን ክንብል ኣይንኽእልን ኢና ኢሉ። ከምቲ ትሪኦ ዘለኻ ብዙሕ ወርቅን ብሩርን ኣለና። ነገር ግን ከምቲ ጴጥሮስ ዝበሎ ኸዓ ብኢየሱስ ክርስቶስ ናዝራዊ ተንስእ ኪድ ከኣ ክንብል ኣይንኽእልን ኢና። ዝገርመኩም በቲ ወርቂ ነቲ ክብሪ ውፅኢናዮ። ርኢኹም? ወርቂ እቲናስ ናይ እግዚኣብሔር ክብሪ ደገ ውፅኢናዮ። ርኢኹም? እቲ ክብሪ እዩ ዘድልየና ንዓና። ዝገርመኩም በቲ ክብሪ እምበር ብወርቂ ንዓለም ክንበጽሓ ኣይንኽእልን ኢና። ከምዚ ኣብ ዘመንና ዘሎ ትርእይዎ ዘለኹም ነቲ ክብሪ ኣውፂናዮ፣ ወርቂ እቲናዮ። ብወርቂ ግን ወንጌል ክስበኽ ኣይክእልን እዩ። ብፍላይ እኳ ኣብቲ ቀዳማይ ክፍለ ዘመን ወርቂ ነበር፣ ወርቅን ብሩርን የብለይን ኢልዎ። ናይ መንፈስ ቅዱስ እሳት ጥራይ ነይርዎ፣ እቲ ሓይሊ እዩ ነይርዎ እምበር ወርቅን ብሩርን ኣይነበሮን። ስለዚ ሓቀኛ ምንቕቓሕ ብግልኻ ትጅምሮ፣ ድሓር ድማ እናሰፍሐ ይኸይድ። ስለዚ እምበኣር ኣብ ዘመንና ዘሎ ኣብቲ ቀዳማይ ክፍለ ዘመን ዝነበረ ዓይነት እኳ ተዘይሃለወ፣ ተገልቢጡ ግን ኣንጻር ኣምላኽ ጥራይ ዝቐንዐ ብዙሕ ብዙሕ መጥቃዕቲ ኣሎ። ብዙሕ ጽልኢ ንኣምላኽ ኣሎ። ብዝተፈላለየ ስውር ኣከያይዳ ስም ኣምላኽ ክጠፍእ ምእንቲ፣ ናይ እግዚኣብሔር ስም ክብሪ ምእንቲ ከጥፍእ ጸላኢ ይዋጋእ ኣሎ። ስለዚ ንብዙሓት ኣብ ኣርዑት ኣእትይዎም ኣሎ፣ ብሰንሰለት ኣሲርዎም ኣሎ። ብሰንሰለት ተኣሲሮም ስለ ዘለዉ ሎሚ ኣነ ንስኻትኩምን ወይ በቲ ሰንሰለት ንእሰር ወይ ድማ ንኣስር እዩ። ገርሙ፣ ተፈቲሕና ነጋንንቲ ንኣስር፣ ወይ ትእሰር ወይ ትኣስር፣ ወይ ንስኻ ኣብ ኬጅ ኣለኻ ወይ ጸላእትኻ ኣብ ኬጅ ኣለዉ። ክልቲኡ ብሓንሳብ ኣይከውንን እዩ። እንድሕር ደኣ ዘየእትኻዮም ንሶም ከእትዉኻ እዮም። ተዘይውሒጥካዮም ክውሕጡኻ እዮም። እምበር ኣብ ዘመንና ዘሎ ከም ትሰምዕዎ ኣብ ቀረባ እዋን ኣብ ዓዲ እንግሊዝ ዝወፀ ሕጊ ንቆልዑት ናይ ግብረ ሰዶም ወይ ድማ ናይ ሓደ ጾታ ዝምድና ኣብ ቤት ትምህርቲ ነቶም ህፃውንቲ ማለት እዩ ክንምህሮም ኢና ኢሎም ሕጊ ከም ዘውፅኡ ሰሚዕና ንኸውን። ዘለናዮ ዘመን ኣዝዩ ከቢድ ዘመን እዩ። ክርስትና ከምዚ ኣከያይዳና ዘሎ እንተ ደኣ ኸይድና፣ ዝገርመኩም፣ ከምዚ ኣከያይዳና ዘሎ እንተ ደኣ ኸይድና፣ ክርስትና ከምቲ ዝግብኦ ኣይክስጉምን እዩ። ምኽንያቱ ጸላኢ ብሓይሊ ገና ህፃውንቲ ከለዉ፣ ደቅና ገና ንኣሽቱ ከለዉ፣ ብዛዕባ ኣብቲ ኣብ መጽሓፍ ቅዱስ ኣምላኽ ዝኾነኖ ኣከያይዳ ክመሃሩን ዘይሓሰብዎ ዘይፈልጥዎ ነገር ክኣትዎምን ዝገብር ዘሎ ትምህርቲ ሕጊ ወፂኡ ኣሎ። ኩሎም ቆልዑት ክመሃሩ። ዝገርመኩም፣ ከምኡ ክንዲ ድኾነ እንታይ የድልየና በሉ። ኣብ ዘመን ኣከኣብ ኢዛቤል ትበሃል ሰበይቲ ነይራቶ። ኢዛቤል ኣዝያ ክፍእቲ ጓል ንጉስ እያ ነይራ። ኣቦኣ ካህን ናይ ጣኦት እዩ ነይሩ። ዝተወለደትሉ ብምሉኡ ካብ ህፃንነታ ጀሚራ ናይ ኣጋንንቲ ኣምልኾ ጌራ እያ ዓብያ ማለት እዩ። እዚ ሒዛ ኸዓ ናብ እስራኤል ምስ መፀት ኣብኡ ነቢያት በዓል ዝበሃሉ 450 ዝኣኽሉ ነይሮማ። ስለዚ ኣብ እስራኤል እቲ ንእግዚኣብሔር ኣምልኾ ገዲፉ ሰብ ብምሉኡ እስራኤል ዓልዩ ንበዓል ከምልኽ ጀሚሩ። ኣብ ከምዚ እዋን እግዚኣብሔር ናይ ግድን ንህዝቡ ክመልስ ምንቕቓሕ ክልእኽ ነይርዎ። ምንቕቓሕ ማለት እንታይ ማለት እዩ? እንደገና ተንሲእኻ ናብ እግዚኣብሔር ምምላስ። ዝገርመኩም ኣከኣብ ከይመፀ ናይ ኤልያስ መንፈስ ክግለጽ ኣይተኻእለን። ኣከኣብ ምስ መፀ ኤልያስ መፅዩ። ሕጂ ኣብ ዘመንና ዘሎ ከምዚ ትርእይዎ፣ ከምዚ ትማሊ እውን ኣጋጣሚ ንእሽተይ ዝጠቐስክዎ፣ ኣብ ዓለም ዘለዉ ኣሽሓት ነቢያት ኩሎም ናይ ኣምላኽ ኣይኮኑን። ብዙሕ፣ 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 ብዙሓት ገሊኣቶም ተናጊፎም፣ ቀዳማይ ንኣሕዋት ነግሮም ነይረ፣ ከውፃእ እናበልኩ ካብቲ ኢንተርኔት ረሲዐ እያ እምበር፣ ብዙሓት ነቢያት ዝነበሩ ብናይ ጥንቆላ ሓይሊ ፓስተራት ኢና ነርና፣ ናይ ሓሶት ፓስተራት፣ ናይ ሓሶት ነቢያት ነርና ኢሎም ክለፋለፉ ሰሚዐ ኣለኹ። ወፂኦም ኣለዉ ኢንተርኔት። ባዕላቶም መፅሓፍቲ ፅሒፎም ኣለዉ። ኣነ ብኣጋንንታዊ ሓይሊ እየ ዝፍውስ ነይረ፣ ብኣጋንንታዊ ሓይሊ እየ ቁፅሪ ቴሌፎን ዝዛረብ ነይረ ኢሎም ተዛረቡ ኣለዉ። ስለዚ ብዙሓት ኣለዉ። ደሓን ናይ እግዚኣብሔር ኣለዉ ኢለኩም ኣለኹ። ኣውራ ኣርእስቲ ናይ እግዚኣብሔር ከም ደለዉ እዮም። ብዙሓት ግን ናይ እግዚኣብሔር ዘይኮነ ሰይጣን ዘጋገየሙን ኣለዉ። ብዝተፈላለየ መገዲ ናብ ጸልማት ዝኣተዉ፣ ናብ ኣርዑት ዝኣተዉ ኣለዉ። ስለዚ ናይ ኤልያስ መንፈስ ዘመን ምሕዳስ የድልየና። ዘመን ዝመልስ መንፈስ የድልየና። ኣብ ህዝቢ ኣምላኽ ዝመልስ። ሎሚ ህዝቢ ኣምላኽ ከይጠፍእ ምእንቲ ካብዚ ዘሎ ዓመፅ ናይ ኢዛቤል መንፈስ በልዎ። ብኣከኣብ ኣቢሉ ዝኣተወና ናይ ኢዛቤል መንፈስ፣ ናይ በዓል መንፈስ፣ ናይ ሓሶት ነቢያት መንፈስ ዝቃወም ምንቕቓሕ የድልየና። ቤተ ክርስቲያን ናይ ግድን እንደገና ናብ ምንቕቓሕ ክትመጽእ ክህልያ እዩ ኣሕዋተይ። ዳንኤል እውን ከምኡ ክሳብቲ ናቡከደነጾር ነቶም ጠቢባን ክቐትል ክሳብ ዝጅምር ንሱ ናብ ጸሎት ገጹ ኣይከደን። ዝገርመኩም ሓንሳብ ሓንሳብ እግዚኣብሔር ይጽበ እዩ። ንዓይን ንዓኻትኩምን ገርመኩም ኣምላኽ ከተንስእ እንተ ደኣ ኮይኑ ሕጂ ኣብዚ ምድርና ብፍላይ ኣብ ዓዲ እንግሊዝ ኮነ ብሓፈሻዊ ናብ ሙሉእ ምድሪ ዘሎ ፍሽለት ናይ ሰይጣን ኣሰራርሓ ከፍሽል ዝኽእል ትንሳኤ ናይ ቤተ ክርስቲያን እንደገና እዩ። ቤተ ክርስቲያን ክብል ከለኹ ንስኻን ንስኽን ኣነን ማለት እየ። ዮሃንስ መጥምቕ ድማ ኣብ ዘመኑ ካህናት ተዓብዮም ፈሪሳውያን ተጠውዮም ኩሉ ደሪቑ ኣብ ዝነበረሉ ዮሃንስ መጥምቕ ካብ በረኻ ንስሓ ሒዙ ምሕዳስ ሒዙ ክሰብኽ ጀሚሩ። ስለዚ ካብኡ ዝኸፍአ ሕጂ ዓለም ተበላሽያ ኣላ። ህዝብና ብጋምብሊንግ ተታሒዙ ከሎ፣ ህዝብና ብስኽራን ተታሒዙ ከሎ፣ ብትዕቢት ተታሒዙ ከሎ፣ ብኣውራጃነት ተታሒዙ ከሎ፣ ብጸቢብነት ተታሒዙ ከሎ፣ ብዓመት ተታሒዙ ከሎ፣ ብምጥልላም ተታሒዙ ከሎ፣ ብጽልኢ፣ ብቁጣዕ ናይ ኤርትራ ቤተ ክርስቲያን ናብ ሓደ ንህዝቢ ከተምጽእ ምእንቲ ራእይዎ። ህዝብና ከመይ ኣሎ ትልኩሞ፣ ህዝብና ጸቢብነቱ፣ ህዝብና ኣውራጃውነቱ፣ ህዝብና ጽልኡ፣ ምጥልላም፣ ሂብካ ኣይሃበንን፣ ምጥፍፋእ ብዙሕ ዘሎ ራእይዎ። ንሓድሕድና ዘሎ ምጽላእ፣ ናይ ሓውኻ ክፉእ ትደሊ፣ ናይ ሓፍትኻ ክፋእ ትደሊ ራእይዎ ኣሕዋተይ። ከም ሎሚ ገይሩ ንዓይን ንዓኻትኩምን ምንቕቓሕ የድልየናን ይገርመኩም። ኣብዚ ኤውሮጳ ዘለዉ ብዙሓት ብጋምብሊንግ ተኣሲሮም፣ ገሊኦም ኣእምሮኦም ስሒቶም፣ ገሊኦም ተኣሲሮም፣ ገሊኦም ኣብ ሕክምና ኣለዉ ዝገርመኩም፣ ገሊኦም ድማ ገንዘቦም እናበተኑ ሓዳሮም ይብተን ኣሎ። ፈውሲ የድልየና ኣሕዋተይ። ደቂ ህዝብና ፈውሲ ክትከውን ትኽእል ማሕበር ኣምላኽ ጥራይ እያ። ደቂ ህዝብና ግን ሎሚ እንታይ ንሰብኮም ኣለና? ኣይትሕቶ ገርመኩም። ደቂ ህዝብና እንታይ ንብሎም ኣለና? ፈውሲ ዶ ንኾኖም ኣለና? ብሓቂ ዶ ህዝብና ይፍወስ ኣሎ? ብሓቂ ዶ ክገርመኩም ህዝብና ኣብ ምንታይ ኩነት ኣሎ ትልኩሞ፣ ህዝብና ኣብ ምፍልላይ፣ ህዝብና ኣብ ጸቢብ ኣተሓሳስባ፣ ህዝብና ኣብ ጽልኢ፣ ህዝብና ኣብ ዓሌታውነት እዩ ዘሎ። ማሕበር ኣምላኽ መኣዛ ሽታ ክርስቶስ እያ። ሃዋርያ ጳውሎስ ክዛረብ ከሎ ኣብ ካልኣይ ቆሮንጦስ 2:15 እንታይ ኢሉ? ማለት ኣብ ማእከል እቶም ዝድሕኑን እቶም ዝጠፍኡን ኣብ ቅድሚ ኣምላኽ መኣዛ ክርስቶስ ኢና። ነዚኣቶም ካብ ሞት ናብ ሞት፣ ነቲኣቶም ግና ካብ ህይወት ናብ ህይወት ዘብጽሕ ሽታ ኢና። ነዚ ክእለት ዘለዎ መን ኢሉ? ዝገርመኩም ኣባና ዘሎ ሽታ ወይ ይቐትል ወይ ህይወት ይህብ ኢለኩም ኣለኹ። ዓነ ሳልሳይ ኣይገብርኒ። ወይ ይቐትል ንገሊኦም ካብ ሞት ናብ ሞት፣ ንገሊኦም ድማ ካብ ህይወት ናብ ህይወት ዘሳግር ሽታ ኣለና። ነገር ግን ዝገርመኩም እዚ ሽታና ማይ ሽታ ኣሎ፣ ሽታ ይብሉ። ርኢኹም? ሽታ የብሉን። ኣይ ውዑይ ኣይ ዝሑል ማለት እንታይ ማለት ይመስለኩም? ሽታ ዝበሃል የብሉን። ካብ ሞት ናብ ሞት ኣይሕልፍ ኣይቀትል ተደኣ ኮይኑ ስብከትና እንታይ ንሰብኮ ኣለና? ካልእ ሕቶ እዩ ዝገርመኩም። ሎሚ ሲኦል ዝጸልኦ፣ ኣጋንንቲ ዝጸልእዎ፣ ሰይጣን ዝጸልኦ ስብከት ዶ ኾን ይስበኽ ኣሎ? ካልእ ሕቶ እዩ ኣሕዋተይ። ዘዘናግዓና ዶ ኾን ይኸውን? ናይ ብሓቂ ብመንፈስ ቅዱስ ዝተቓጸለ ስብከት ዶ ንሰብኽ ኣለና ኾን ንኸውን? ኣይፈልጥን። ናብራና ንባዕሉ እንታይ ኮይኑ ዘይተቐየረ ትረኣየልኩም? ካብ መንፈስ ቅዱስ ገና ኣይተንከፍናን ኣለና። እቲ ዝገርም መኣዛ ሽታ ክርስቶስ ዘለዎ ስብከትና ወይ ቃልና ኣበይ ኣሎ መስለኩም? ሃዋርያ ጴጥሮስ ኣብ ቀዳማይ መልእኽቱ ምዕራፍ 1 ቁጽሪ 16 ከምዚ ኢሉ፣ ንኣኻትኩም እምበር ንርእሶም ከም ዘየገልገሉ ተገልጸሎም፣ እቶም ተነብያት እዮም። እዚኣቶም በቲ ካብ ሰማይ እተላእከ መንፈስ ቅዱስ ገይሮም ወንጌል ዝሰበኽልኩም። ወንጌል ብመንፈስ ቅዱስ ጥራይ እዩ ዝስበኽ። ብመንፈስ ቅዱስ ዘይስበኽ ወንጌል ህይወት ኣይህብን እዩ። ብመንፈስ ቅዱስ ዘይስበኽ ወንጌል ሽታ የብሉን። ብመንፈስ ቅዱስ ዘይስበኽ ወንጌል ህይወት ኣይህብ። ነቶም ናብ ሞት ዝኸዱ ኣይልእኾም፣ ወላ ሓደ ሽታ የብሉን። ሽታ የብሉን። ምኽንያቱ ንመንፈስ ቅዱስ ስለ ዝረሓቕናዮ ዘረባና ከም ኩሉ ዘረባ እዩ። ሕጂ ስብከትና ከም ወላ ሓደ ልክዕ ሲምሶን ትዝክርዎ ኢኹም። ሲምሶን ምስ ተላጸየ፣ እንተ ደኣ ተላጽየ ከም ኩሉ ሰብ ኖርማል ይኸውን ኢሉ። ንሕና ድማ ተላጺና ስለ ዘለና ዘረባናን ስብከትናን ከም ኩሉ ዘረባ እዩ። ንሰባት ክልውጥ ኣይክእልን እዩ። ንሰባት ሽታ ኮይኑ ህይወት ክህቦም ኣይክእልን እዩ። ስለዚ እንስ ናብራና ንባዕሉ ናይ ብሓቂ ኣይውዑይ ኣይዝሑል ስለ ዝኾነ ሽታ ዝበሃል የብሉን። ኢንፋክት ዝገርመኩም ሎሚ ቤት ኣምላኽ ስጋ እያ ትጨኑ። ስጋ ሪኢኹም፣ ስጋ፣ ስጋ፣ መንፈስ ዘይኮነስ ስጋ፣ ስጋ ትጨኑ። ኣምላኽ ክሽትቶ ከሎሲ ሎሚ ካባና ዝወፅእ ዕጣን ናይ ብሓቂ ክብሪ ዝህብ ብመንፈስ ቅዱስ ተኾይኑ ጥራይ። ስጋ እንተ ደኣ ኮይኑ ንኣምላኽ ኣየኽብሮን እዩ። ኣሕዋተይ ካብ ልበይ ኮይነ ክብለኩም፣ መዓዛ ሽታ ክርስቶስ እንከ እንተ ደኣ ኮይና ካብ መንፈስ ቅዱስ ዝኾነ፣ ብመንፈስ ቅዱስ ዝኾነ ወንጌል ክንሰብኽ ኣለና። ብመንፈስ ቅዱስ ዝኾነ ወንጌል ክንሰብኽ ግን ምስ መንፈስ ቅዱስ ቀረባ ዝኾነ ዝምድና ክህልወና ኣለዎ። ዝተነቓቓሕና ክንከውን ኣለና። ብመንፈስ ቅዱስ እንቀጻጸል ሰባት ክንከውን ኣለና። ጥቡቕ ዝኾነ ሕብረት፣ ድምፁ እንሰምዕ፣ እንእዘዝ ክንከውን ኣለና ኣሕዋተይ። ሎሚ ኢየሱስ ክርስቶስ ኣብዚ ማእኸልና ተዝመጽእ እንታይ ምበለ? ከምኡ ኢልኩም ክትሓስቡ ደሊ ኩሉ መዓልቲ። ኢየሱስ ሎም መዓልቲ ተዝመጽእ ብስጋ ኣብ ቤት መቕደስ ኣብ ኢየሩሳሌም ምስ ከደ ምስ ረኣዮም፣ ገሊኦም ይሸጡ፣ ገሊኦም ይነግዱ፣ ገሊኦም ገለ ገብሩ ምስ ረኣዮም ብገመድ ገይሩ ጭጉራፍ ሰሪሑ ነቲ ቤት መቕደስ ኣጽርይዎ፣ ቅጥቅጥ ኣቢልዎ፣ ገላቢጥዎ ብለና። ሎሚ ኢየሱስ ተዝመጽእ ኣብዚ ማእኸልና ጭጉራፍ ዶ ኾን ምሰርሐ ኸውን? ጭጉራፍ ዶ ኾን ምሰርሐ ኸውን? ኣከያይዳና ሃይማኖታዊ ዝኾነ ላዕሊ ላዕሊ ጥራይ ዶ ኾን ኸውን? ናይ ብሓቂ ምኽሪ ኣምላኽ፣ ልቢ ኣምላኽ ዝተንከፈ ህይወት ዶ ኾን ህልወና ኸውን? ድምፁ እንሰምዕ እንእዘዝ ዶ ኾን ኸውን? ወይሲ ኣብ ቤት እግዚኣብሔር ክንመጽእ ከለና ቅዱሳን ንመስል፣ እዶና ልዒልና ክንዝምር ከለና ናይ ኣምላኽ ንመስል፣ ናብራና ግና ውሽጥና ግና ብውሽጢ ውሽጢ በኽቢኹ ብድኻም ኣዚና ዝረሓቕና ክንከውን ይከኣል እዩ። ኣዚና ደገ ርሑቓት ዘለና ክኸውን ይከኣል እዩ። እግዚኣብሔር ንዑ እዩ ግን ዝሪኦ። እቲ ኣብ ቤት እግዚኣብሔር ኣእዳውና ኣልዒልና ንዝምሮ ደይኮነ፣ እቲ ኮንስታንት ኣብዚ እንቕበሎ ምእንቲ ክንነብር እዩ ኣሕዋተይ። ንቑሕ ዝኾነ፣ ትጉህ ዝኾነ ዝቀጻጸል ህይወት ምእንቲ ክህልወና። ኣብቲ ጽሑፍ እንታይ ይብል? ንኹሎም ካብ ቤት መቕደስ ኣውፅኦም፣ ንወርቂ እቶም ሸረፍቲ እውን ፋሕ ኣበሎ፣ ንሰደቆም ከዓ ደንከሎ፣ ነቶም ሸየጥቲ ኣራግብ ድማ እዚ ካብ ኣብዚ ኣልዕልዎ፣ ንቤት ኣቦይ ቤት ዕዳጋ ኣይትግበርዎ በሎም። እቲ ዝገርም ኣብኡ እንታይ ንርኢ መስለኩም? ደቂ መዛሙርቱ ድማ እቲ ቅንኣት ቤትካ በልዓኒ ዝብል ቃል ወይ ከዓ ጽሑፍ ዘከርዎ። ዝገርመኩም ኣብ ምንቕቓሕ ክንህሉ ከለና፣ ሓቀኛ ምስ ኣምላኽ ንቑሕ ዝኾነ ህይወት ክህልወና ከሎ፣ ዝቀጻጸል ህይወት ብግልና ቅድም ክህልወና ከሎ፣ ሓደ ካብቲ እነሪኦ ምልክት ቅንኣት ቤት እግዚኣብሔር ይበልዓና። ብዛዕባ ዝህሉ ኣብ ቤት እግዚኣብሔር ንብላዕ፣ በቃ ግዲ ይህልወና። ግዲ ይህልወና። ኣብ ቤት እግዚኣብሔር ዝግበርሲ ኣጋይሽ ኣይኮናን። ኩሉ መዓልቲ ቅንኣት ቤት እግዚኣብሔር ይበልዓና፣ ልክዕ የንድደና። ኤርምያስ ንቓልካ ከይዛረቦ ሱቕ ከይብልሲ ደልየ ነይረ ኢሉ። ነገር ግን እቲ ቃልሲ ኣብ ኣዕጽምተይ ኮይኑስ ከም ሓዊ ኮይኑ የንድደኒ ኣሎ ኢሉ። የሱስ ከዓ ከምኡ ኣንዲድዎ፣ ይነድድ እዩ፣ ይነድድ። ሎሚ ዝነድድ ነገር ኣለና? ናይ ብሓቂ ውሽጡ ከምኡ ይነድድ እዩ ወይስ ኮምፕሊትሊ ሓሙኽሽቲ ኮይኑ ምውቕ ሓሙኽሽቲ? ምናልባት ምውቕ ሓሙኽሽቲ ክርዳእና ኣለዎ። ብመንፈስ ክትሓስቡ ኣለኩም። ናይ ብሓቂ ክንነብዕ፣ ከምኡ ክንሰምዕ ከለና ምውሽ ክንነብዕ እዩ ዘለና። ዝገርመኩም ሎሚ መን ኣሎ ውግእ እግዚኣብሔር ዝዋጋእ ኣሕዋተይ? ሎሚ መን ኣሎ ነቲ ዘይግዙር ፍልስጤማዊ ዝቐትሎ? ሎሚ መን ኣሎ ንህዝቢ ኣምላኽ ዘባጭዎ ዘሎ፣ ዝብትኖ ዘሎ፣ ዝዋግኦ መን እዩ ኣሕዋተይ? መን ኣሎ? ርኢኹም? ኣብ ዘመን ዳዊት ተንህሉ መን ኣሎ ተዝበሃል ታሪክ ከተንብቦ ቀሊል። እግዚኣብሔር ግን ንኹላና ሎሚ መን ኣሎ ነዚ ግዙር ፍልስጤማዊ፣ ነዚ ዓብዪ ኸረን ህዝቢ ኣምላኽ ዘሳግሮ መን ኣሎ? ሎሚ መን ኣሎ ብመንፈስ ቅዱስ ንወንጌል ክሰብኮ ፈቃደኛ? ሎሚ መን ኣሎ ህይወት ኣምላኽ ዝነብር፣ ክርስትና ብውሽጡ ዝነብሮ፣ ርእሱ ዝሃበ ንኣምላኽ ሎሚ መን ኣሎ ኣሕዋተይ? ከምቲ ዓንተወይ ዝበልኩኹም ኣብ ግዜ ኔሮ፣ ኔሮ ነቶም ክርስትያናት ኣብቲ ኮሎሽያንስ ዝበሃል ቦታ እናምፀ በንበሳ ከብልዖም ከሎ፣ ምስ ስድራ ከብልዖም ከሎ ታሪክ ንፈልጦ ኢና ኩላህና። ጳውሎስ ኣብኡ እንታይ ይብሎም መስለኩም? ኣብ ናይ ሮም ዝነበረ ኣከያይዳ ኣብ ሮሜ ምዕራፍ 1 ዘሎ ክትንብብዎ ትኽእሉ ኢኹም። ኣነ ግን ሓንቲ ክፍሊ ከንብበልኩም። ከምቲ ኣምላኽ ኣብ ፍልጠቶም ክሕዝዎ ዘየቋፀርዎ፣ ሮሜ 1:28፣ 29 ንብበልኩም። ኣምላኽ ካብ ከምኡ ዘይንቡር ክገብሩ ንሕሱር ኣእምሮ ኣሕሊፉ ሃቦም። ዓመፃ ዘበለ፣ ሕሰም፣ ስስዐ፣ ክፍኣት ዝመልኦም፣ ሙሉኣት ቅንኣት፣ ቅትለት፣ ባእሲ፣ ተንኮል፣ እከይ እናበለ ይቕፅሎ። ግብረ ሰዶምነት፣ ደም ምፍሳስ፣ ጭካነ፣ ምንዝርና እናበለ ኣብ ሮም ዝነበረ ብምሉእ ይገልጾ። ምክንያቱ ኔሮ ኣብታ ከተምኡ ዘይግበር ነገር ኣይነበረ። ግብረ ሰዶምነት ነይሩ፣ ክፍኣት ነይሩ፣ ቅትለት ነይሩ፣ ደም ምፍሳስ ነይሩ፣ ጥንቆላ ዘይነበረ ኣይነበረን። ጳውሎስ ሲ ናባኻትኩም ክመጽእ ደልየ ኣለኹ ኢልዎም። ኔሮ ኣብ ዘለዎ ከተማ ትኸይድ፣ ሰብ ዝቕተለሉ ቦታ ትኸይድ፣ መጺአ ገለ ጸጋ እንተካፈልኩኹም ክመጽእ ደልየ ኣለኹ ኢልዎም። ኣብዚ ቦታ እዚ ዘሎ እንታይ እንተ ደኣ ኢልኩም፣ ቅትለት እዩ፣ ግብረ ሰዶምነት እዩ። ከም ዘለናዮ ኔሮ እዩ ዘሎ። ጳውሎስ ግን ኣብኡ እንታይ ኢልዎም ኣሎ ምስለኩም? ኣብ ላዕሊ ኣብ ቁጽሪ 16፣ 1:16 ሮሜ ማለት እዩ። ወንጌል ቅድም ናይ ኣይሁዳዊ ከምኡ ንጽርኣዊ ኢልዎም፣ ነዝኣምን ዘበለ ኩሉ ሓይሊ ኣምላኽ ንምድሓን ኢሉ። ናይ ኔሮ ሓይሊ፣ ናይ ኔሮ ሰራዊት፣ ናይ ኔሮ ጭካነ፣ ናይ ሮም ክፍኣት ብምሉኡ ከም ዘለዎ እናሃለዎ ከሎ፣ ሓይሊ ኣምላኽ ግን ኣብ ወንጌል ዘሎ ሓይሊ ኣምላኽ ስለ ዝሓዝኩ ክመጻኩም እየ ኢልዎ። ቅዱሳን፣ ኣብዚ ዘመን እዚ ኣነ ንስኻትኩምን ክርስትያናት ኮይንና ናይ ሓቂ ፍረ ክንፈሪ ናይ ወንጌል ሓይሊ ምሳና ክህሉ ኣለዎ። ከም ክርስትያን ክንነብር፣ ከም ክርስትያን ስድራ፣ ከም ክርስትያን ህይወትና ብግልና ኹን ከም ስድራ፣ ዳሕራይ እውን ከም ማሕበር፣ ከም ሕብረተሰብ ክንነብር እንተ ደኣ ኮይንና ናይ ወንጌል ሓይሊ የድልየና ኣሕዋተይ። ኣሜን። ጳውሎስ ብደገ ዘሎ ምናልባት እንገብሮ ስርዓት ሒዙ እንተ ደኣ መጺኡ፣ ኔሮ ካልእ ክፍኣት ኣለዎ። ኔሮ ቻለንጅ ክትገብሮ እንተ ደኣ ኮንካ፣ ልዕሊኡ ዝኾነ ሓይሊ ኣምላኽ ዝለበስካ ክትከውን ኣለካ። ኣብ ዘመንና ዘሎ እዚ ኩሉ እንሪኦ ዝተፈላለየ ስውርን ግሉጽን ውግእ ክንሓልፎ እንተ ደኣ ኮይንና፣ ናይ ወንጌል ሓይሊ ምሳና ክህሉ ኣለዎ። ከምዚ ሎሚ እንብሎ ረኣይዎ፣ ኣብ ዘመንና ዘሎ ወንጌል ክትባረኽ ኢኻ፣ ክትጥርምስ ኢኻ ሒዙ ይኮነን ኣትዩ። ናይ ወንጌል ሓይሊ ነይሩ። ክትባረኽ ኢኻ፣ ዝራእ እሞ ክትከፍል ኢኻ፣ ገለ ከምኡ ይኮነን ሒዙ ኣትዩ። እዚ ወንጌል ከይመስለኩም፣ ወንጌል ሓይሊ ኣምላኽ ኣብ ልዕሊ ግብረ ሰዶምነት፣ ኣብ ልዕሊ ሓጢኣት፣ ኣብ ልዕሊ ምንዝር፣ ኣብ ልዕሊ ጽልኢ፣ ኣብ ልዕሊ ጸቢብነት፣ ኣብ ልዕሊ ኣውራጃነት፣ ኣብ ልዕሊ ክፍኣት፣ ኣብ ልዕሊ ቁጥዓ ክሰብር ዝኽእል ጉልበት ኣምላኽ እዩ። ብዛዕባ ገንዘብ ኣይኮነን ዝገርመኩም። ገንዘብ ሒዙ፣ ወርቂ ሒዙ ኣይኮነን ኣትይዎ። ወርቂ ነይርዎ ኸውን እዩ፣ ምክንያቱ ሃብታም እዩ ነይሩ። ነገር ግን ሓይሊ ኣምላኽ ንምድሓን ወንጌል እዩ። ወንጌልና ከመይ ኣሎ ትልኩም ሎሚ? ሕሰቡ ኣሕዋተይ። ወንጌልና ከመይ ኣሎ? ሎሚ ወንጌልና ንህዝብና ካብ ማእሰርቲ ይፈትሖ ኣሎ ዶ? ንዓይ ንዓኽ ተሓተቲ ምዃንና ትፈልጡ ዶ ኣሕዋተይ? ንዓና ተፈቲሕና ካልኦት ክንፈትሕ ከም ዝግባኣና። ኣነ ንስኹም ዝሰማዕናዮ ብዙሕ ግዜ ቃል ኣምላኽ ሰሚዕና ኣለና። እንታይ ኢልዎም የሱስ ክርስቶስ? ክሳብ ሎሚ ሲ ስለ ዘይሰማዕኹም ሓጢኣት ኣይና፣ ሕጂ ግና መጺአ ነጊረኩም፣ ካብ ሓጢኣት ክትሃድሙ ትኽእሉን ኢኹም ኢልዎም። ብፍላይ ነተን ወንጌል ዝሰበኸለን ከተማታት እንታይ ኢልወን? ኣረኣእይወን፣ ምስ ሶዶም ኣረኣእይወን። ንስኻትክንሲ ኢልወን። ሶዶም እንታይ ኮይና ጠፊኣ እንተ ደኣ ኢልና፣ ሶዶም ሓጢኣትን ዓመፃን ስለ ዝበዝሐ ሶዶም ጠፊኣ። እቲ ዝገርም ግን ናይ ሶዶም ብምሉኡ ሓጢኣት ሎሚ ኣብ ሓደ መዓልቲ ይግበር ኣሎ። እቲ ሓጢኣት ኣብ ዓዲ እንግሊዝ ተመጺኹም፣ ኣብ ኤውሮጳ ተመጺኹም፣ ናይ ሶዶም ብምሉኡ ሓጢኣቶም ኣብቲ ዕድሚኦም ብምሉኡ ዝገበርዎ ሎሚ ኣብ ሓደ መዓልቲ እዩ ዝግበር እቲ ሓጢኣት። እቲ ዓመፃ ዘሎ ሎሚ ረኣይዎ፣ ዝበዝሐ ዓመፃ ኣሎ። ኣብ ሶዶም ቤተ ክርስቲያን ኣይነበረን። ኣብ ሶዶም ዘመርቲ ነበሩን። ኣብ ሶዶም መጽሓፍ ቅዱስ ኣይነበረን። ኣብ ሶዶም ወላ ሓደ እዩ ዘይነበረ። ኣብ ሶዶም ሰባኺ ነበረን። ብርግጽ ሎጥ ነይሩ። ሎጥ ከኣ ይሰብኽ ነይሩ፣ ነፍሱ ትስቅቕ ነይራ። ነገር ግን ብጀካ ሎጥ ካልእ ወላ ሓደ ይነበሮም ሰብ ሶዶም። ሎሚ ሕሰብዎ ኣሕዋተይ፣ ናይ ብሓቂ ምንቕቓሕ ከም ዘድልየና ሎማዓንቲ ገለ ከርእየኩም። ምኽንያቱ ኣብ ቤተ ክርስቲያን 1 ሰዓት ሓሊፉ ኢልና ሓንሳብ ሓንሳብ ይስማዓና ይኸውን እዩ። ነገር ግን ኣብ ቲቪ፣ ኣብ ፓርክ፣ ኣብ ጸወታ፣ ኣብ ምዝንጋዕ፣ ኣብ ካልእ እነሕልፎ ግዜ ግን ማለያ የብሉን፣ ኣይስማዓናን ከ እዩ። ቤላ ቤለው ክንብል ክንሓሚ እዚ ክንገብር እነሕልፎ ብምሉኡ ስኽፍ እኳ እዩ ዘይብለና። ጸሎት እንድሕር ነዊሓ ገለ እንድሕር ኮይና ግን ነዊሓ ግዜ ኮይና ትገርመኩም ውሽጥና ዘሎ ነገር ገለ ኮይኑ ኣሎ ማለት እዩ። መንፈሳዊ ነገርና ሓሚሙ ኣሎ። ምክንያቱ ኣብቲ ውሽጥና ዘሎ እንተ ደኣ ናይ ብሓቂ ይቀጻጸል ኣሎ ኮይኑ ኣብ ቤት እግዚኣብሔር ጥቕሲ እኳ ክንበብ ከሎ እዞም ናይ ኣቦታትና እምነት ትዝክርዎ እንተ ደኣ ኮይንኩም ሰዓት 5 ተሲኦም መቆምያ ሒዞም እንታይ ይመስለኩም? መቆምያ ሒዞም ክሳብ 9 4 እንታይ ንእግዚኣብሔር ዘለዎም ጽምኢ ንኣምላኽ ሓቀኛ ጥሜት እዮም ዝጠምይዎ። ንእግዚኣብሔር ሲ ብልቦም እዮም ፍልጠት ደኣ የብሎምን ኮይኖም እምበር ይምስክረሎም ኣለኹ። ካባና ዝበልጽ ጥሜት ከም ዘለዎም ይምስክረሎም ኣለኹ። ሰዓት 5 ተሲኦም መቆምያ ሒዞም ደው ኢሎም እቲ ቋንቋ እኳ ይርድእዎን እዮም፣ እቲ ዝበሃል ዘሎ እኮ ይሰምዕዎን እዮም። ሓደ መዓልቲ ኮምፕሌን ክገብሩ ሰሚዕናዮም ኣይንፈልጥን። ብገለ እዋን ኬንኩም ድሕር ተኻፊልኩም ኣለኹም ኮይንኩም ከመይ ከም ዝነውሓካ። ንሳቶም ግን ምንም ጥራይ እግሮም ወላ ኮይኖም ደው ኢሎም ከምዚኣ ኢሎም ከምዚኣ ኢሎም ንእግዚኣብሔር ይጸምእዎ እዮም። ንሕና ገለ ኮይንና ኣለና። ምክንያቱ ኣብ ገለ ሲ መንፈሳዊ ነገርና ተተንኪፉ ኣሎ። ሓቀኛ ዕጋበት ብመንፈስ ቅዱስ ክንረኽቦ ዝግብኣና ኣብ ገለ ሓሚምና ኣለና። ምክንያቱ ኣብ ቤት እግዚኣብሔር ክንመጽእ ከለና ነቑለጥልጥ። ስለምንታይ ይመስለኩም? ኣብ ውሽጥና ዘሎ ሓዊ ጠፊኡ እዩ። እቲ ሓዊ እንተ ደኣ ኣሎ ኮይኑ፣ ዝገርመኩም፣ እቲ ሓዊ ሓቀኛ ሓዊ፣ ሓቀኛ ጥሜት እንተ ደኣ ኣሎ ኮይኑ፣ ኣብ ቤት እግዚኣብሔር ክንመጽእ ከለና ከምኡ ይምኾናን። ኣብ ዘመንና ዘሎ ክርስትያን፣ ኣብ ዘመንና ዘሎ ኣገልጋሊ፣ ኣብ ዘመንና ዘሎ ጓሳ፣ ኣብ ዘመንና ዘሎ መምህር፣ ኣብ ዘመንና ዘሎ ነቢ፣ ኣብ ዘመንና ዘሎ ሃዋርያ፣ ኣብ ዘመንና ዘለዉ ኣሕዋት፣ ኣብ ዘመንና ዘለዉ ኣመንቲ ወይሎም እቶም ንርእሶም ዝሰብኩ፣ ብዛዕባ ርእሶም ዝሓስቡ፣ ርእሶም ዘቐድሙ፣ ብዛዕባ ጥቕሞም ዝሓስቡ ወይሎም። እቶም ናይ እግዚኣብሔር ግዲ ዘይብሎም፣ እኳ ደኣ ናይ ገዛ ርእሶም ጥቕሚ ጥራይ ዘቐድሙ፣ ናይ ገዛ ርእሶም ሓሳብ ከቐድሙ ዝደልዩ፣ ዝተፈላለየ ነገር ወይሎም። ሰባት ስለ ዝደኸሙ፣ ቤተ ክርስቲያን ስለ ዝደቀሰት፣ ኣመንቲ ስለ ዝደቀሱ፣ ኣገልገልቲ ስለ ዝደኸሙ፣ እግዚኣብሔር ዝደኸመ ከይመስለኩም። እግዚኣብሔር ኣብ ዙፋኑ ኣሎ። እግዚኣብሔር ኣይደኸመን። እግዚኣብሔር ምስ ስልጣን ኣሎ። እግዚኣብሔር ምስ ጉልበት ኣሎ። እግዚኣብሔር ምስ ቅልጽም ኣሎ። እግዚኣብሔር ኣብ ዙፋኑ እዩ። የሱስ ክርስቶስ ጎይታ እዩ። ንሕና ስለ ዝደኸምና፣ ንሕና ስለ ዝተለወጥና፣ ንሕና ስለ እዚ እግዚኣብሔር ኣይተለወጠን። የሱስ ክርስቶስ ትማልን ሎምን ንዘላለም እዩ። ንሱ እዩ። ቅዱሳን ኣሕዋተይ፣ ሓደ ካብቲ ገለገለ ንርእዮ ምንቃሕና ወይ ድማ ኣብ ውሽጥና ዘሎ ምስ ጎይታ ዘለና ርክብ ጽቡቕ ምህላውን ንፈልጦ ትግሃት እዩ። ጳውሎስ ንሰብ ሮሜ ክጽሕፈሎም ከሎ ኣብ ምዕራፍ 12 ቁጽሪ 11 ንምትጋህ ኣይትተሃከዩ፣ ብመንፈስ ተቓጸሉ፣ ንእግዚኣብሔር ኣገልግሉ። ራእይዎ፣ እቲ ሓሳብ ራእይዎ። ንምትጋህ ኣይትተሃከዩ፣ ብመንፈስ ተቓጸሉ፣ ንእግዚኣብሔር ኣገልግሉ። እዚ ማለት ሰብ ምስ ኣምላኽ ሕብረት ጽቡቕ ክህሉ ከሎ፣ ጽቡቕ መንፈሳዊ ጥዕና፣ ጽቡቕ ብግሉ ምንቕቓሕ ክህልዎ ከሎ ይተግህ፣ ትሪኦ፣ ይተግህ፣ ይተግህ። እዚ ድማ ብሓይልን ብክእለትን ኣይኮነን፣ ብክእለትን ብሓይልን ኣይኮነን ኢሉ እግዚኣብሔር መንፈስ ቅዱስ። እኳ ደኣ ብመንፈሰይ እምበር ኢሉ። ብክእለትን ብሓይልን ኣይኮነን፣ ብመንፈሰይ። እንገብሮ ብምሉኡ ትግሃትና፣ ምስ ኣምላኽ ጥበቕ ክንብል ከለና ትግሃትና ብምሉኡ ንሱ እዩ ዝኸውን ኣባና። ንሱ እዩ ትግሃትና። ብመንፈስ ንቃጸል። ንእግዚኣብሔር ከነገልግል ከለና ገለ ኮይኑ ኣይስምዓናን እዩ። መጽሓፍ ቅዱስ ኣብ ቀዳማይ ጴጥሮስ ምዕራፍ 5:8 ኸዓ እንታይ ይብል? ዲያብሎስ መጻርርትኹም ዝውሕጦ ደልዩ ከም ዝጓስም ኣንበሳ ኮይኑ ይዘውር ኣሎ እሞ፣ ተተልየን ተጠንቀቑ፣ ንቕሑ። ንቕሓት ትርእየሉ ማለት እዩ። ንቕሓት፣ ምንቕቓሕ ትርኢ ኣብ ህይወት ሰብ፣ ኣብ ግልና ኾነ ኣብ ህይወት ሰብ። ከነንብብ ንቓል ኣምላኽ ንነቅሕ፣ ክንጽሊ ንነቅሕ፣ ክንተግህ ንነቅሕ፣ ክንጎይ ንነቅሕ፣ ከነጸናንዕ ንነቅሕ፣ ንኻልኦት ክንድግፍ ንነቅሕ። ኣብ መጽሓፍ ቅዱስና ከምቲ ዓንተዊ ዝበልኩም ኣብ ዘመን ሎጥ፣ ሎጥ ኣብ ሶዶም እዩ ነይሩ። ኣብኡ እቶም መላእኽቲ ምስ መጽዎ፣ እግዚኣብሔር ነዛ ምድሪ እዚኣ ከነጥፍኣ ልኢኽና እዩ ምስ በልዎ፣ ሎጥ ኣይተረድኦን። ከነጥፍኣ ኢና እናበልዎ ከለውሲ፣ ሽዑ እውን ገርፈፍ ይብል ነይሩ። እቲ ቃል እንታይ ይብል? ቀይሐ ጸሊም ክቐድድ ከሎ ድማ እቶም መላእኽቲ ንሎጥ ብዓመፅ እዛ ከተማ ከይትጠፍእ ሰበይትኻን እዘን ኣብ ዘለዋ ክልተ ኣዋልድካን ተማሊእካ ተለዓል ኢሎም ሃወኽዎ። ሎጥ ግን ሽዑ እውን ኣብ መጨረሻ በእዳዉ ሒዞም እዮም ኣውፂኦሞ። ዝገርመኩም ኣነን ንስኻትኩምን ናባና ክመጽእ እየ። እቶም መላእኽቲ ኣብ ልዕሊ ሶዶም ዝነበረ ፍርዲ ሪኦም፣ ብእንግሊዝኛ sense of urgency፣ ጠፋእኹም፣ ጠፋእኹም፣ ቀልጥፍ፣ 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 ቀልጥፍ ኢሎሞ። ይርእይዎ ኣለዉ፣ ከይትጠፍእ ግደፍ። ሎሚ ኣነ ንስኻትኩም ረኣይዎ። ስለ ዘይነቃሕና፣ ንሓውና፣ ንሓፍትና፣ ነዝማድና፣ ንጎረባብትና፣ እቲ ናይ እግዚኣብሔር sense of urgency፣ ቀልጥፍ፣ ደሓን፣ ውፃእ፣ ኣምልጥ። ከምቲ ዝበልኩኹም ዓንተ ወይ ሶዶም ብሓጢኣት እንተ ደኣ ጠፊኣ ኮይና፣ ሎሚ ኣብ ምድርና ዘሎ ሓጢኣት ናይ ሶዶም ዕፅፍታት፣ ዕፅፍታት እዩ። ስለዚ እግዚኣብሔር ሎሚ እውን ከጥፍእ ይኽእል እዩ። እግዚኣብሔር ሎሚ እውን ክፈርድ ይኽእል እዩ። ዝገርመኩም የሱስ ክርስቶስ ክምለስ ይኽእል ስለ ዝኾነ፣ እግዚኣብሔር ክፈርድ ስለ ዝኽእል፣ ኣነን ንስኻትኩምን ግና ንወንጌል ከምቲ ዝግባእ ኣይጸርና። ንርእስና ኣይንቕልጥፍ፣ ንኻልኦት ኣይነቐልጥፍ ንኸውን ኣለና ኣሕዋተይ። ንርእስና ኣይንኣቱ፣ ነቶም ክኣትዉ ዝደለዩ ኣይነእቱ። ኣብቲ መገዲ ኮይንና ንዓጹ ከይንህሉ ኣሕዋተይ፣ ኣብቲ መገዲ ኮይንና ደገ ንዓጹ ከይንህሉ። ቅዱሳን ኣሕዋተይ፣ ትግሃትን ቅንኣትን ናይ ክርስትያን፣ ናይ መንፈሳዊ ጥዕንኡ ደሓን ዝኾነ ክርስትያን ቅንኣትን ትግሃትን ንርኢ። ኣብ ግብሪ ሃዋርያት ምዕራፍ 17 ቁጽሪ 16 እንታይ ይብለና? ጳውሎስ ድማ ኣብ ኣቴና ክጽበዮም ከሎ፣ እታ ከተማ ጣዖታት መሊኣ ምስ ረኣየ ብመንፈሱ ተቓጸለ። ርኢኹም? እታ ከተማስ ጣዖታት ምስ ረኣየ ቅንኣት ቤት እግዚኣብሔር በሊዕዎ፣ ቅንኣት ፍልጠት ኣምላኽ በሊዕዎ፣ ብመንፈሱ ክቃጸል ጀሚሩ። ኣሕዋተይ፣ ገለ እናረኣና ወላ ሓንቲ ዘይስምዓና እንተ ደኣ ኣሎ ኮይኑ መንፈሳዊ ጥዕናና ሓሚምና ኣለና ማለት እዩ። ኣብዚ ሃገር ክንሪኦ ንውዕል ጣዖት ክንደይ እዩ? ኣብዚ ሃገር ክንሰምዖ ንውዕል ጣዖት ክንደይ እዩ? ሰሚዕኹም ትኾኑ ኣብ ኣሜሪካ ማዕርነት ናይ ሃይማኖት ዝበሃል ስለ ዘሎ ኣብዚ እውን ክመጽእ ይኽእል እዩ። ኣብ ቤት ትምህርቲ ነቶም ቆልዑት ንኣምልኾ ሰይጣን ክመሃሩ ይግብኦም ተባሂሎም። ሕጂ እቶም ቆልዑሲ ኣምልኾ ሰይጣን ክመሃሩ ይኽእሉ እዮም፣ ምኽንያቱ ማዕርነት ሃይማኖት ኣለዎም። ስለዚ ሰሚዕኩሞ ትኾኑ፣ ገለ እዋን ኣብ ገለ ካውንስል እንዳኸዱ እቶም ንሰይጣን ዘምልኹ ይጽልዩ፣ ናይ ሰይጣን ምምላኽ ኣምልኾ ከዓ ይራገሙ ማለት እዩ። እቲ ዝገርም ኣነ ንስኻትኩምን እዚ ኩሉ እናረኣና ከለና ምንም ኣብ ዘለናዮ ናይ እግዚኣብሔር sense of urgency ኣይቃጸለናን እዩ። ብመንፈስ ኣይንቃጸልን ኢና፣ ኖርማል ኢና ንነብር። ኣሕዋተይ፣ ቅንኣት ቤት እግዚኣብሔር፣ ቅንኣት ኣምልኾ ጎይታ፣ ቅንኣት ህዝበ ኣምላኽ ከመይ ኣሎ ኣይፈልጥን። ውሽጥና ክንርኢ ክንሰምዕ ከለና ከምዚ ሲ እንታይ ይስማዓኩም ኣሎ? ትጠርዑ ዶ? ናብ እግዚኣብሔር ትጠርዑ፣ ትጽልዩ ዶ? ተማልዱ ዶ? ትገብርዎ ትምስክሩ ዶ? ውጻእ ዶ ትብሉ? ህዝቢ ኣምላኽ እቲ ምስክርነትና ከማን ረኣይዎ። መዓስ ምስ መስከርካ ኢኻ? ብዛዕባ ርእስኻስ ካልኦት ሰባት ክርስትያን ምዃንካ ይፈልጡኻ ዶ? መሳርሕትኻ መተዓይትኻ ሲ እዝስ ክርስትያን እዩ፣ ብህይወቱ ይኹነና፣ መን እዩ ኣምላኽካ ኢሎም ይሓቱኻ ዶ? ብዛዕባ ህይወትካስ ከመይ ትበርህ ዶ ኣለኻ? ትበርህ ተለኻ ኮይንካ ኸ ንኻልኦት ከይጠፍኡ ምእንቲ ኣምልጡ፣ ካብቲ ዝመጽእ ቁጥዓ ኣምልጡ፣ ህደሙ ኢልካ ትሰብኽ ዶ ኣለኻ? ጳውሎስ ኣብ ግሪኽ ኣብ ኣቴንስ ምስ ከደ ፍላስፋታት ርእዩ። እቶም ፍላስፋታት ክፈላሰፉ ከለዉ ናይ እግዚኣብሔር ናይ ትማሊ ወደይ ይነግረኒ ነይሩ። እንታይ እዚ ፊልም ኢለዮ ሲ ናይ ግሪኽ ሚስት ዋትኤቨር ኢልኒ ማለት እዩ። ብጀኻ ቀይራ ካልእ ኢለዮ። እዚ ሲ ንዑ ወላ ሓንቲ እኳ ዘይበልክዎ፣ ግን ኣብ ግሪኽ ኣሎ ሓደ ሚስቲዝም ዝብሎ ዋትኤቨር ዝብሎ ኣምልኾ፣ ገለ ኣምላኻት ነይሮም ዝበሃሉ፣ ገለ ዝገርመኩም ኣጋንንታዊ ዝኾነ ኣምላኽ ብዛዕባኡ ክዛረብ ብዙሕ ምኸኣልኩ። ነገር ግን እዚ ነገራት እዚ ጳውሎስ ምስ ረኣየ፣ ናይ ብዙሓት ኣምልኾ ጣኦት ምስ ረኣየ ብመንፈስ ተቓጺሉ። እቶም ዘምልኹ ዝነበሩ ድማ ግሪኻውያን ካልእ ኣምላኽ ዘለዎም እዮም። ነገር ግን ብመንፈስ ተቓጺሉ። ሎሚ ብስም ኣምላኽ ተጸውዑ ክርስትያናት ዝበሃሉ ካብቲ መንፈስ ጎይታ፣ ካብ መገዲ ጎይታ ወፂኦም ክንሪኦም ከለና ወላ ሓንቲ ይስምዓናን እዩ። እቲ ዝገርም ኣብ ታሕቲ ተረኣ ርኢናዮ ጳውሎስ እንታይ ይብለና? ኣብ ግብሪ ሃዋርያት ምዕራፍ 17 ቁጽሪ 6፣ ካብ ኣሕዋትን ናብቶም መኳንንትን ካብ እታ ከተማ ስሒቦም፣ እዚኦም ንኹሉ ዓለም ዘናዕቡስ ናብዚ ከተማ ኸዓ መጺኦም። ዝገርመኩም ኣብቲ ከተማ ክኣትዉ ከለዉ፣ ገና ክኣትዉ ከለዉ ከሲሶሞም። ምኽንያቱ ጳውሎስ ተራ ሰብ ዘይኮነሲ ምስ ኣምላኽ፣ ጳውሎስ ኣይኮነን ኣናዒብዎ፣ እቲ ኣብ ጳውሎስ ዝነበረ መንፈስ ቅዱስ ኣሕዋተይ። ሎሚ ኣነ ንስኻትኩምን ምሳና ክኸውን ዝደልየ ዘለኹ፣ ናህና ምንቕቓሕ፣ ናህና ሓይሊ፣ ናህና ክእለት ክኸውን ዘለዎ ምስ መንፈስ ቅዱስ ክንከውን። የሱስ ክርስቶስ ብመንፈስ ምሳና እንተ ደኣ ኮይኑ ክእለትና ንሱ እዩ፣ ዘንቅሓና ንሱ እዩ። ሓቀኛ ምንቕቓሕ ንሓደ መዓልቲ ኣይኮነን፣ ንሰሙን ኣይኮነን፣ ህይወትና ኩሉ ሻዕ ኮንስታንት ዝኾነ ሓደ ዓይነት ናብራ ክንነብር ምእንቲ እዩ። እቲ ዝገርም ነዞም ክልተ ሰባት ዓለም ኩሎም ኣናዊጾም ተባሂሎም። ኣብዚ ከተማ ክንደይ ኣብያተ ክርስቲያናት ኣለዋ? ኣብ በርሚንግሃም ምናልባት 3000፣ 4000 ቤተ ክርስቲያን ኣለዋ። ቤተ ክርስቲያን ኣመንቲ ይበልኩን። 3፣ 4000 ዝኾና ኣብያተ ክርስቲያናት ይህልዋ፣ ልዕሊኡ እውን ይህልዋ እየን። ኣብዛ ከተማ ከም ዘለዋ ከማን ኣይፍለጣን እየን። ርኢኹም? ከም ዘለዋ ከማን ኣይፍለጣን እየን። ወይ ከዓ ናይ ኤርትራውያን ኣብያተ ክርስቲያናት ከኣ ኣለዋ፣ ሓደ ክልተ ኣለዋ ኣይፈልጥን፣ እሳተን እውን ምህላወን ከም ዘለዋ እውን ኣይፍለጣን እየን። ምኽንያቱ እቲ ሓቀኛ ዓያዪ፣ እቲ ሓቀኛ ምንቕቓሕ ዝህብ መንፈስ ቅዱስ ርሒቑ ስለ ዘሎ፣ ከምቲ ዝግባእ ኣብ ኣመንቲ ስለ ዘየለ፣ ኣሽንኳይ ንዓለም፣ ንሕብረተሰብና፣ ንጎረባብትና እኳ ምዃን ተሳኢንና ኣሎ ኣሕዋተይ። ነዛ ህይወትና እኳ ምዃን ተሳኢንና ኣሎ። ነዛ ናብራና እኳ ምዃን ተሳኢንና ኣሎ። ነዛ ግልና እኳ ምምራሕ ስኢንና ኣለና ኣሕዋተይ። ቅዱሳን ኣሕዋተይ፣ ወንጌል ትሰብኩ ዶ ኣለኹም? ወንጌል ትነብሩ ዶ ኣለኹም? ትሰብኩ ዶ ከለኹም? ከምቲ እቶም መላእኽቲ ንሎጥ ውፃእ ኢሎም ዝሃወኽዎ፣ ከምኡ ዓይነት ክስምዓካ ብመንፈስ ቅዱስ ክትቃጸል ኣለካ። ብመንፈስ ክትቃጸል ኣለካ፣ ክትተግህ ኣለካ። ሽዑ ዝረኸብካዮ ዘበለ ኩሉ ጥፉእ ምዃኑ ስለ ትፈልጦ ክትነግሮ ብግዲ እዩ ኣሕዋተይ። ስብከትና ኣብ መድረኽ ዝስበኽ ኮነ ብግልና ንሰብኮ ሓይሊ ኣለዎ ዶ? ብመንፈስ ቅዱስ ዶ ንሰብኮ ኣለና ኣሕዋተይ? ስብከት ንሲኦል የንቀጥቅጦ፣ ንሰብ ይልውጦ። ነቲ ናይ እግዚኣብሔር ክልተ ዝኣፉ ሰይፊ ይመዞ፣ ንጸልማት ይቕንጥጦ፣ ንህይወት ይሕድሶ፣ ንስጋ ይፍውሶ፣ ንጥፉእ ይመልሶ፣ ንስቡር ይዝንኖ። ስብከትና ከምኡ ዶ ኣሎ ሎሚ? ስብከትና ሓይሊ ተዘይብሉ ክፍኣት መመሊሱ ይውስኽ። ርኢኹም፣ ስብከትና ሓይሊ ስለ ዘይብሉ፣ ኣይ ውዑይ ኣይ ዝሑል ህይወት ስለ ዘለና፣ ክፍኣት እናወሰኸ፣ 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 እናወሰኸ። ስብከትና ሎሚ ብመንፈስ ቅዱስ ዝተቐጻጸለ ክኸውን ኣለዎ። መዛሙራትና ብመንፈስ ቅዱስ ዝተቐጻጸለ ክኸውን ኣለዎ። ኣምልኾና ብመንፈስ ቅዱስ ዝተቐጻጸለ ክኸውን ኣለዎ። ህዝቢ ኣምላኽ ናብ ቤት ኣምላኽ ክመጽእ ከሎ ብኣምላኽ ክትንከፍ ኣለዎ። ኣብ ቤት እግዚኣብሔር መጺና ከይተተንከፍና ንወጽእ ተለና ኮይንና ሽግር እዩ። ከም ዘለናዮ ንወጽእ ተደኣ ኣለና ኮይንና፣ ስብከትና ነቲ ምንጪ ሓጢኣት ከድርቆ ኣለዎ። ነቲ ዘድክመና ዘሎ፣ ነቲ ኣብ ውሽጢ ሰብ ኮይኑ ዘድክም ዘሎ፣ ዝጻላእ ዘሎ፣ ዝተፈላለየ ዘርኢ ናይ ጸላኢ ክምንቁስ ክኽእል ኣለዎ ኣሕዋተይ። ትዝክርዎ ኢኹም፣ የሱስ ክርስቶስ ሓደ መዓልቲ፣ "ንስኻትኩም ከኣ ሳላ እቲ ዝነገርኩኹም ቃል ድሮ ንጹሃት ኢኹም።" እቲ ቃልሲ ክሓጽብ ክእለት ኣለዎ ኣሕዋተይ። ይሓጽብ፣ የጽሪ እዩ። ከጽሪ ዝኽእል ቃል፣ ክሓጽብ ዝኽእል ቃል፣ ክሰብር ዝኽእል ቃል፣ ክዝንን ዝኽእል ቃል፣ ክፍውስ ዝኽእል ቃል ክንሰብኽ እግዚኣብሔር ደልየና። ካብቲ ምንጪ ከድርቆ ይደሊ እግዚኣብሔር። ካብቲ ምንጪ፣ ምንጪ ኣብ ውሽጢ ኮይኑ ዘድክመና ከድርቆ ይደሊ እግዚኣብሔር። ሓደ መዓልቲ ሓደ ሰባኻይ ምስ ሓደ ሓው ኮይኑ ይጽሊ ነይሩ ኢሎሞ። ሕጂ ክጽሊ ከሎ እቲ ሓው እንታይ ኢሉ ይጽሊ ነይሩ? እንታይ ከም ዝሰምዖ ኣይፈልጥን። "ኣንታ ጎይታ፣ ነዚ ኣብ ልዕለይ ዘሎ ዓለባ ሳሬት ቀንጥጦ" ኢሉ ጸልዩ። ደሓር እቲ ሰባኻይ ሰሚዕዎ፣ "ኣንታ ጎይታ፣ ነታ ሳሬት ቅተላ" ኢልዎ። ምኽንያቱ እታ ሳሬት ትሞት ኣለዋ። ዓለባ ሳሬት ምንጋፍ ጸኒሓ ክሰርሕ እያ እንደገና። ቅዱሳን ኣሕዋተይ፣ ናይ ሓጢኣት ሓይሊ፣ ናይ ድኻም ሓይሊ፣ ናይዚ ኩሉ ስትራግል ኣብ ውሽጢ እዩ ዘሎ። ብደገ ከይመስለኩም፣ ብደገ ከይመስለኩም። ሰብ ድኻሙን ብርታዔኡን ኣብ ውሽጢ፣ ካብቲ ኣብ ውሽጢ ዘሎ፣ ኣብ ውሽጢ ድኻምና፣ ዋላ ባዕሉ ያዕቆብ እንታይ ኢሉ? "ትምኒትኩምሲ ካብቲ ኣብ ውሽጥኹም ዘሎ፣ ኣብ ስጋኹም ዘሎ ሓጢኣት ዶ ኣይኮነን?" ኢሉ። ዝገርመኩም፣ ክንደክም ከለና ብደገ ኣይኮንና ንደክም ዘለና፣ ብውሽጢ፣ ኣብ ውሽጢ ደኺምና ኣለና። ክንመውት ከለና ኣብ ውሽጢ ሜትና ኣለና። ስለዚ ውሽጥና እዩ ክፍወስ ዘለዎ። ሃዋርያ ጳውሎስ እንታይ ኢሉ ምስለኩም? ኣብ ቀዳማይ ቆሮንቶስ ምዕራፍ 2፣ 4ን 5ን፣ "እምነትኩም ብስልጣን ኣምላኽ እምበር ብጥበብ ሰብ ምእንቲ ከይስረሲ፣ ዘረባይን ስብከተይን ድማ ብምርዳእ መንፈስን ስልጣንን እምበር ብዘስድዕ ዘረባ ጥበብ ኣይነበረን። ሎሚ ሓንሳብ ሓንሳብ ናይ ብሓቂ ክትሓስበሉ ከለኻ ዘሰክፈካ እንታይ እንተ ደኣ ኢልኩም፣ ስብከትና ጥበብ ሰብ ደኣ ከይከውን፣ ንሰብ ደባቢስና ጽቡቕ ኣለኻ ኢልና ደባቢስና ዝሰራሕናዮ ከይከውን። ጳውሎስ እንታይ ዝብል ዘሎ? ስብከተይሲ ብጥበብ ብፍልስፍና እንተ ደኣ ገይረዮ፣ እምነትኩም ኣብ ጥበብ ሰብ ክስረት እዩ። ጥበብ ሰብ ከዓ ዘለኣለማዊ ኣይኮነን። ነገር ግን ስብከተይሲ ብምርዳእ መንፈስን ስልጣንን፣ ናይ መንፈስ ቅዱስ ምርዳእን ስልጣንን ኣብኡ እዩ፣ ብኡ እዩ ተደጊፉ መፂኡ ኢሉ። ስብከትና ብመንፈስ ቅዱስ ክኸውን ይግብኦ ማለት እዩ። ኣሕዋተይ፣ ስብከትና ብመንፈስ ቅዱስ ክኸውን ግን ምስ መንፈስ ቅዱስ ሕብረት ክህልወና ኣለዎ። ሎሚ ሕብረትና ምስ መንፈስ ቅዱስ ከመይ እዩ ኣሕዋተይ? ምስ ኣምላኽ ዘለና ዝምድና ከመይ እዩ? ውሽጥና ከመይ ይስምዓና ኣሎ? ንደክም ዶ ኣለና? ዋላ እንታይ ኣይፈልጥን። ነገር ግን ኣብ ውሽጥና እንተ ደኣ ስትራግል ንገብር ኣለና ኮይንና ፈውሲ የድልየና። ፈውሲ የድልየና። እቲ ዝገርም ሎማዓንቲ ኣርእስተይ ክጠቓልል ከለኹ ሰዓት ስለ ዝኸደ፣ ቃል ኣምላኽ ምስ ሰማዕና ንስሓ ክንፈሪ ይግብኣና። ሎሚ ኣብ ዘመንና ተረሲዑ ዘሎ እሞ ከም ካልእ ናይ ድሑራት ተቖጺሩ ዘሎ ንስሓ ዝበሃል እዩ። እቲ ዝገርም ግን ምስ ሰማዕና ወዲቕና ምህላውና፣ ደኺምና ምህላውና፣ ወፂእና ምህላውና፣ ከምቲ ዝግብኣና ዘይምቋምና ንርኢ እሞ ንንሳሕ ማለት እዩ። ኣብ ማቴዎስ 11 ካብ 20 ስጋብ 24 እንታይ ኢሉ? ድሕሪ እዚ የሱስ ነተን ብዙሕ ሓይሊ ዝገበረለን ከተማታት ስለ ዘይተነስሓ ክነቕፈን ጀመረ። ዝገርመኩም ብዙሕ ተኣምር ምስ ኮነ ንስሓ እዩ ክመጽእ ዘለዎ። ጥዑም ዝኾነ ቃል ክንሰምዕ ከለና ንስሓ እዩ ክመጽእ ዘለዎ። ቃል ኣምላኽ እንድዒ ብፈውሲ ድዩ ብተኣምራት ድዩ ብገለ ክግለጽ ከለዎ ናይ ብሓቂ ምንቕቓሕ ደቂ ሰባት ይንስሑ። የሱስ ክርስቶስ ትምህርትን ተኣምራትን ምስ ገበረ ክድነቑ ይኮነን ደልይዎም። እቶም ሰባት ተደኒቖም ዋው ክብሉ፣ ነገር ክንስሑ። ሓቀኛ ምንቕቓሕ ናይ ሰባት ናብ ንስሓ ምምላስ እዩ። ንስሓ ማለት ከዓ መገድኻ ምልዋጥ፣ ናብራኻ ምልዋጥ፣ ኣካይዳኻ ምልዋጥ ማለት እዩ። ንኣብነት ኣብ ዘመንና ብዙሓት ነቢያት መጺኦም ስለ ዘለዉ፣ ብዙሕ ተኣምራት እውን ስለ ዝግበር፣ ምንቕቓሕ ኣሎ ኢሎም ንዛረብ ኢና ማለት። ምንቕቓሕ መጺኡ ኣሎ፣ ኣሽሓት ህዝቢ ኣብ ቤት እግዚኣብሔር ይካፈል ኣሎ ንብል ማለት እዩ። እንተ ርኢናዮ ግን ሓቀኛ ድዩ ኣይኮነን ንክንፈልጦ፣ ሓቀኛ ምንቕቓሕ ክመጽእ ከሎ ህይወት ሰብ እዩ ዝልወጥ፣ ናብርኡ ይልወጥ፣ ኣካይድኡ ይልወጥ፣ ኣተሓሳስብኡ ይልወጥ። ስለዚ ኣብ ዘመንና ዘሎ ምንቅስቓስ ኣብ ኣፍሪቃ ብፍላይ ኣብዚ ምንቕቓሕ ኣለዎ ዝበሃል ሃገራት ገሊኦም ሰባት ክነግሩኻ ከለዉ ዝሓለፈ እዋን ኣብ ረድዮ እውን ሰምዑ ነይረ። ሓደ መዓልቲ ኣብ ዜና ነይሩ እዩ። ሓደ ናይ ሙሉእ ግዜ ኣገልጋሊ ፓስተር ድዩ ወንጌላዊ ሲ ጋን ክራይም ብረት ሒዙ ሲ ኣብ መገዲ ክሰርቕ ተታሒዙ። ሕጂ ኣገልጋሊ እዩ። ሕጂ ናይ ብሓቂ ምንቕቓሕ ህይወት ሰብ እዩ ዝልውጥ። ኢንፋክት ሓደ ነገር ክነግረኩም፣ ኣብ ዝነበርናዮ ገዛ ከለና ምሳና ዝግልገሉ ኣሕዋትና ነይሮም፣ ከማና ጸለምቲ ኣፍሪቃውያን ነይሮም። ሓደ መዓልቲ እቲ ፓስተር ኣብቲ ህንፃ ቦርቶፊሊኡ ደርቢዋ ከይዱ ወዲቓቶ። እታ ቦርቶፊሊኡ ምስ ወደቐቶ ኣብታ ቦርቶፊሊኡ ከዓ 5000 ዶላር ነይርዋ። ሕጂ ከም ዝፈልጥዋ ሰንበት ምስ ኮነ ኣፅሪናዮ፣ ድሕሪኦም ኢና ነርና ንሕና ኣፅሪና። እታ ፖርቶፊልዮ ኣብቲ እንዳ ሜድያ ኣብኡ ተደርብያ ማለት እዩ። ኣብኡ ገይሮማ ኣሕዋት ናይ መን እያ ኢሎምሲ ኣቐሚጦማ። ደሓር እቲ ፓስተር ተሰኪፉ ቀስ እንዳበለ መፂኡ፣ ዝሓለፈ ሰሙን እኳ ቦርቶፊለይ ኣብዚኣ ኣውዲቐያ ከይደ ኢልኒ። ገንዘብ ነይርዋ ኣይበለንን። እንድዒ እሞ እስከ ክርእየልካ ኢለ ምስ ረኣኹዋ ረኺበያ። ደሓር እዚኣ ድያ ኢለዮ፣ እወ ኢልኒ። ምስ ተቐበለኒ ቀልጢፉ ከፊትዋ፣ ገንዘብ ስለ ዝነበራ። ክፍት ተበላ 5,000 ዶላር ከም ዘለዎ ኣብኡ ኮፍ ኢሉ። ደሓር እንታይ ኢልኒ? ትራስት ሚ ኢልኒ። እዚኣ ኣብ ናትኩም ኮይና እምበር ኣብ ናህና ነይራ ተትኸውን ኣይምረኸብክዋን ኢልኒ። ኣይምረኸብኩ፣ I can tell ኢልኒ። እንታይ ዓይነት ህዝቢ ኢኹም ንስኻትኩም? 5,000፣ እሱ ንባዕሉ ዘይነገርኩኻ እኳ ምእንቲ ካልእ ከይመስለካ ኢለ እምበር ኣብ ናህና ተተገድፋ ነይረ ኢልኒ፣ ኣይምረኸብክዋን ኢልኒ። ሓቀኛ ምንቕቓሕ ሰባት ህይወቶም እዩ ዝልወጥ። ሓቀኛ ምንቕቓሕ እንተ ደኣ ኣሎ ኮይኑ እሙን ይገብረካ፣ መፍቀሪ ይገብረካ፣ ትሑት ይገብረካ፣ ይልውጠካ እምበር ሓቀኛ ምንቕቓሕ ኣየደንቕ። ዝገርመኩም ተኣምራት ናይ ሓቀኛ ምንቕቓሕ ምልክት ኣይኮነን። ምክንያቱ ጠንቆልቲ ተኣምራት ይገብሩ እዮም። ብድግምቲ ይገብሩ፣ ብገለመለ ገይሮም ጠንቆልቲ ብናይ ሰይጣን ሓይሊ ብዙሕ ትምህርትን ተኣምራትን ይገብሩ እዮም። ተኣምራት፣ ብዙሕ ተኣምራት ናይ ምንቕቓሕ ምልክት ኣይኮነን። ምንቕቓሕ ናብ ንስሓ፣ ሓቀኛ ንስሓ ተሪኢኹም፣ እንተስ ብተኣምራት፣ እንተስ ብፈውሲ፣ እንተስ ብቓል፣ እንተስ ብኣምልኾ፣ እንተስ ብናብራ፣ ሰባት ሓቀኛ ህይወት ክነብሩ ተሪኢኹም፣ እዚ እዩ ሓቀኛ ምንቕቓሕ ኣሕዋተይ። የሱስ ክርስቶስ ኣብተን ከተማታት ብዙሕ ትምህርትን ተኣምራትን እዩ ገይሩ። ብዙሕ ትምህርትን ተኣምራትን፣ ብዙሕ ሓይሊ ዝገበረለን ክብል ከሎ፣ የሱስ ክርስቶስ ሓይሊ ገይሩ ክብለና ከሎ፣ 1,000 ሰብ ተመፂኦም ሽሖም እዮም ዝፍወሱ። ክፍወሱ ከለዉ ኸዓ ጸኒሕካ ክትፍወስ ኢኻ፣ ዳሕራይ ገለ ዝበሃል የለን። ማሕ ሕብሎም ሻዓ ሻዓ ፍውስ። ናይ የሱስ ክርስቶስ ድሕሪ ጽባሕ የብልናን፣ ቅኒ ኢልካ ትፍወስ፣ ቀስ እናበልካ። የሱስ ክርስቶስ ክፍውስ ከሎ ተተንኪፍዎም ኣብኡ ከለዉ ሽዑ ናይ ብሓቂ ተኣምራት፣ ናይ ብሓቂ ተኣምራት ግዜ ይወስድኒ። ናይ ብሓቂ ተኣምራት ይትንክፎም እሞ ብምሉኦም ሙሉእ ብምሉእ እዩ፣ ከተማ ሙሉእ ይፍውሶም። ከተማ ሙሉእ ብምሉኦም ድኑሳት የምፅሉ፣ ብምሉኦም ብእግሮም ይኸዱ። ብምሉኣ ከተማ ፈዊስዋስ እቶም ህዝቢ ብዘረብኡ ብትምህርቱ ተገሪሞም፣ ብተኣምራት ተገሪሞም፣ ነገር ግን ኣይተነስሑን፣ ኣይተነስሑን። ስለዚ የሱስ ክርስቶስ እንታይ ኢልዎም? ወይለኺ ኮራዚን፣ ወይለኺ ቤትሳይዳ፣ እዚ ኣባኻትክን ተገብረ ሓይሊ ኣብ ጢሮስን ኣብ ሲዶንን ተገይሩ ተዝኸውንሲ፣ ቀደም ማቕ ተኸዲነን ሓሙኽሽቲ ተነጺፈን ምተነስሓ ነይረን። ብመዓልቲ ፍርዲ ግና ካባኻትክን ንጢሮስን ሲዶናን ከም ዝቐልል እብለክን ኣለኹ። ኣቲ ቅፍርናሆም፣ ክሳዕ ሰማይ ዶ ልዕል ክትብሊ ኢኺ? ክሳዕ ሲኦል ከ ከተንከራርዊ ኢኺ? እዚ ኣባኺ እተገብረ ግብርታት ሓይሊ ኣብ ሶዶም ተገይሩ ተዝኸውንሲ፣ ክሳብ ሎሚ ምጸንሐት ነይራ። ብመዓልቲ ፍርዲ ግና ካባኽን ንምድሪ ሶዶም ከም ዝቐልል እብለኩም ኣለኹ። ኣሕዋተይ፣ ንዓይ ንዓኻትኩም፣ ናባኻትኩም ክምለስ። ኣብ ሶዶም ቸርች ነበረ፣ ባይብል ስታዲ ነበረ፣ ከምዚ ጌርካ ወላ ሓደ ኣይነበረን። ኣሕዋት መጺኦም ክሓቱኻ፣ ክደልዩኻ ዝበሃል ነገር ኣብ ሶዶም። እግዚኣብሔር ግን ፈሪድዎም። ሎሚ ንዓይ ንዓኻትኩምን ሰንበት ሰንበት ንምሃር፣ ቀዳም ንምሃር፣ እዚ ኩሉ እናኾንና ከለና እግዚኣብሔር ወዲ ኣምላኽ የሱስ ክርስቶስ ተዝዛረብ ኣቱም ጉባኤ ኣሕዋት ምበለ ነይሩ። ወይለኹም ምበለና ነይሩ። ብመዓልቲ ፍርዲ ግን ካብ ንዓኻትኩም ንሰዶም ከም ዝቐልል ብሓቂ እብለኩም ኣለኹ። ናብ ንስሓ ክንድዚ እናተሰማዕና ከለና፣ ክንድዚ ዝኣክል ምስክር እናሃለወና፣ ሃዋርያት ተዛሪቦም፣ ክንድዚ ዝኣክል ምስክር ሰሚዕና፣ ተሰቢኽና፣ ተማሂርና፣ ኣይንልወጥን፣ ኣይንንሳሕን፣ ኣይንፈርን። የሱስ ክርስቶስ ከምዚ ኢልዎም ንኣይሁዳውያን፣ እምበኣር እታ መንግስቲ ኢልዎም ንኻልእ ዝፈሪ ህዝቢ ክትወሃብ እያ ኢሉ። ትፈልጡ ኢኹም፣ የሱስ ክርስቶስ ኤርትራውያን ኢኹም ኢሉ ኣይሓፍረና። የሱስ ክርስቶስ ብስልጣኑ ስልጣናትን ሓይልታትን መላእኽትን ብምሉእ ፍጥረት ዝግዝኦ እዩ። ናተይን ናትኩምን ነገር ኣይገርሞን እዩ። ንዓና ክንብል፣ ንህይወትና ክንብል ክንፈሪ ኣለና። ዝሰማዕናዮ ቃል ክፈሪ ኣለዎ ህይወትና ኣሕዋተይ። ዝሰማዕናዮ ቃል ክፈሪ ኣለዎ። ክፈሪ ኣለዎ። ተነስሑ ክብለና ከሎ ክንንሳሕ ኣለና። እስከ ሎማዓንቲ ሓደ ቃል ከንብበልኩም እየ ኣሕዋተይ። ምክንያቱ ክንጭድሮ ዝግባኣና ቃል ነዊሕ እንዲ፣ ግን ሓንቲ ቃል ከንብበልኩም እየ ካብ ኢሳያስ 58:1። ከምዚ ዝብል፣ ኣፍካ መሊእኻ ጨድር ኣይተቋርጽ፣ ድምፅኻ ከም መለኸት ዓው ኣብል። ንህዝበይ ኣበሰኦም፣ ንቤት ያዕቆብ ድማ ሓጢኣቶም ንገሮም። ተመለሱ በሎም፣ ተነስሑ በሎም። እቲ ዝገርም ኣብ ዘመን እዝራ፣ እዝራ ነቶም ህዝቢ ቃል ኣምላኽ እዩ ሰቢኽዎም። ምስ ሰበኾም ሽዑ ብግዜ መስዋእቲ ምሸት ከኣ ምስ ቅዱድ ክዳነይ ባርኖሰይ ካብ ሓዘነይ ተንሳእኹ። እዝራ ምስ ረኣዮም፣ እቶም ህዝቢ ካብ ፍቓድ ኣምላኽ ወፂኦም ምስ ረኣዮም፣ እዝራ ባርኖሱ ቀዲዱ ክፀውምን ኣብ ሓሙኽሽቲ ኮፍ ኢሉ ክንሳሕ ጀሚሩ። ዝገርመኩም ናይ ምንቕቓሕ ሓቀኛ ምስሊ ንስሓ እዩ። ትስበር ማለት እዩ። ትንሳሕ፣ ትወድቕ። ምናልባት ባርኖስ ኣይትቐድድ እንትኾን፣ ልብኻ ግን ትቐድድ። ልብኻ ግን ትሕት ተብል። እዚ ብስመይ ተሰምየ ህዝበይ ትሕት እንተበለ፣ እንተለመነ፣ ካብ ክፉእ መገዱ ኸዓ ተተመልሰ፣ ሽዑ ካብ ሰማያት ክሰምዕ፣ ብብርከይ ተንበርኪኸ ድማ ኣእዳወይ ናብ እግዚኣብሔር ኣምላኸይ ዘርጋሕኹ ብል። በልኩ ድማ፣ ወኣምላኸይ በደልና ክሳዕ ልዕሊ ርእስና በዚሑ፣ ዓመፃና ኸዓ ክሳዕ ሰማይ ደይቡ እዩ እሞ፣ ዓብዪ እዩ እሞ፣ ወኣምላኸይ ገፀይ ናባኻ ከልዕልሲ የሕፍረንን የፍርሃንን ኢሉ። ናብ እግዚኣብሔር ክጥምሲ የሕፍረንን የፍርሃንን ኣሎ። ወእግዚኣብሔር ዓመፃና ዓብዩ። እቲ ዝገርም ኣብ ታሕቲ ተሪኢኹሞ ተቐፂልኩሞ፣ እቲ ህዝቢ ኸዓ ልቡ ተሰይሩ፣ ከምቲ ዝበልካና ክንገብር ኢና፣ እቲ ዝበለና እግዚኣብሔር ቃሉ ክንነብር ኢና፣ ርእስና ንህብ ኣለና ኢሉ እቲ ህዝቢ። ኣሕዋተይ፣ ሎሚ እግዚኣብሔር ንዓይ ንዓኻትኩምን ክሕድሰና ደልዩ ኣሎ ኣሕዋተይ። ክሕድሰና ደልዩ ኣሎ። ካብ ድኻም እቲ ውሽጥና ዝበልዕ ዘሎ ቁንቁነ መንፈስ፣ ናይ ቁንቁነ መንፈስ ብውሽጢ ውሽጢ እናቆንቆነ፣ እናቆንቆነ ውሽጣዊ ህይወትና ዝበልዕ ዘሎ መንፈስ ክሕድሶ እግዚኣብሔር ይደሊ ኣሎ ኣሕዋተይ። ነገር ግን እታ ናይ ዓንተይ ጥቕሲ ክነግረኩም እየ። ካበይ ከም ዝወደቕካ ዘክር፣ ፍለጥ። ኣይ ውዑይ ኣይ ዝሑል ምዃንካሲ ካብ ኣፈይ ጡፍ ክብለካ እየ። ኣሕዋተይ፣ ካበይ ከም ዝወደቕና፣ ኣበይ ከም ዘለና ናይ ብሓቂ ምምላስ ከም ዘድልየና፣ ንስሓ ከም ዘድልየና ክንፈልጥ፣ ክንብርትዕ ከም ዝግብኣና፣ ክንትንስእ ከም ዝግብኣና ክንፈልጥ ይግብኣና። እስኪ ናብ ካልእ ቅድሚ ምኻደይ፣ ናብ ጸሎት እናኸድና ከለና ሓደ ፕራክቲካል ነገር ክንገብር ደልየ ኣለኹ። ከም ዝደኸምና ናይ ብሓቂ ከምቲ ዝግብኣኩም ተዘየለኹም፣ ጉዳይኩም ጉዳየይ ምስ እግዚኣብሔር እዩ፣ ምስ ሰብ ኣይኮነን። ጉዳይና ምስ እግዚኣብሔር እዩ። ውሽጥና እንታይ ይስምዓና ኣሎ? ከምቲ ዝግብኣና፣ ከምቲ ዝሰማዕናዮ ቃል ዶ ንነብር ኣለና ወይሲ ውሽጥና ተሓሊሉ ደኺምና ስትራግል ንገብር ኣለና? ከምኡ እንተ ደኣ ኣለኹም ኮይንኩም ሎማዓንቲ እንታይ ደልየ ኣለኹ መስለኩም? ሓቀኛ ንስሓ ክንንሳሕ ኢና። ንቤት ያዕቆብ ሓጢኣቶም ንገሮም ጨድር ኢሉ። ሎሚ ምንሳሕ የድልየና እንተ ደኣ ኮይንዎ እግዚኣብሔር ናብ ቅድሜኻ ክመጽእ እኳ ይሓፍርን እፈርህን፣ ከምቲ ዝግባእ እዩ ዘይምዃኑ ይርድኣኒ ክንብሎ ካብ ዘለናዮ እስከ ሓፍ ኢልና እስከ ኩልና እስከ ከምኡ ክንብል ደልየ ኣለኹ። ካብ ዘለናዮ ሓፍ ንበል እሞ ናይ ብሓቂ እንተ ተሰሚዕኩም ኮይኑ